እስከ ጸሓፉ፣ ጽሑፍ ኣለኹም ዲኹም? እስከ ጸሓፉ ሕጂ። ኦኬ። Thank you ስኒትና ቀኒኻ ሓንዳ። ሓይሊ መንእሰይ እንተለኻ ኮንካ፣ ሃረ። ኦኬ፣ ሕራይ፣ ይስማዕ ኣለኹ ድየ? ይስማዕ ኣለኹ ድየ? ጀማል፣ መእተዊ ዶ ምገበርካሉ? እንድሕር ትኽእል ኮንካ። ትኽእል ኮንካ መእተዊ ክትገብረሉ። ሕራይ፣ ናባኻ መድረኽ። ኦኬ፣ ሓይሊ መንእሰይ ደዊለ ኣይመለሰለይን። ገለ ኮይኑ ኣሎ ማለት እዩ። ብሰላም ክህሉ ተስፋ ገብር ማለት እዩ። ሰላም ኣጋይሽና፣ ኣብዚ ገዛ ዘለኹም ኩላትኩም ካብ ላዕሊ ንታሕቲ፣ ሰላም፣ እንኳዕ ብደሓን መጻኹም። ናይ ሎሚ ጋሻና ዮሃንስ ይበሃል። ባዕሉ ግዜ ስለ ሓጺር ስለ ዝኾነ ባዕሉ እቲ ናቱ ታሪኻዊ ህይወቱ ባዕሉ ክገልጸልና እዩ ማለት እዩ። ጋሻና ኣለኻ ዶ? ሓደ ሓደ እስከ ግበረለይ። ሓደ ሓደ ግበረለይ። ጋሻና ኣለኻ? የለን። ኦኬ፣ ኻላስ፣ ማይክ ናባኻ፣ እቲ መድረኽ ናባኻ ዮሃንስ። ኣነ ሓንቲ ክላበዋ ዝደሊ ኣብዚ ገዛ ዘሎ ጸርፊ ክልኩል እዩ። ቀልጢፈ ካብዚ ገዛ ዘውፅኦ ማለት እዩ። ተፃዋርነት የለን። ንዓና ንኹላና ጠቓሚ ስለ ዝኾነ ትምህርቲ እዚ ጽን ኢልና ክንሰምዖ። ዳሕራይ ምስ ወደአ ናይ ሕቶ እንተኣሽሙ ክህልወና እዩ። ከምኡ እንዳበልና ክንቅጽል ኢና ማለት እዩ። ማይክ ንዓኻ ክቡር ሓወይ። የቐንየለይ። ከመይ ትውዕሉ? ኣነ ዮሃንስ ፈርዲናንዶ ድራር እበሃል። ኣብ ከተማ ኦታዋ ካናዳ እየ ዝቕመጥ። ካብ ቅድሚ ናጽነት ካብቶም ኣብዚ ሃገር እዚ ዝተሰደድኩ እየ። ብሓጺሩ ሞያይ ኣብ ናይ ስነ ኣእምሮ ትምህርቲ ዘተኮረ እዩ። ንነዊሕ ዓመታት ኣብ ናይ ስነ ኣእምሮ ሆስፒታል ሰሪሐ፣ ማለት ሎሚ ግዜ ከይዱ 25 ዓመታት። ማስተርስ ኣለኒ ኣብ ክሊኒካል ሳይኪያትሪክ ሶሻል ወርክ። ስለዚ ሎሚ ብዝከኣለኒ ሓፈሻዊ ትምህርቲ ብዛዕባ ጥዕና ኣእምሮ ክዛረብ እየ። እንታይ ከም ዝኾነ፣ ስለምንታይ ሓደ ሰብ ሕማም ኣእምሮ ይሕዞ ብስነ ፍልጠታዊ ኣገባብ፣ ካብኡ ኣብ ውሽጢ ኤርትራውያን ኣብ ስደት ብፍላይ ሕማም ስነ ኣእምሮ እንታይ ይመስል ክገልጽ እየ። ገለገለ ዓይነት ሕማም ኣእምሮ ኣብ ውሽጢ ኤርትራውያን ዝረኣዩ ብፍላይ ክገልጽ ብዛዕባኦም ክፍትን እየ። ትሰምዑኒ ዘለኹም? ሄሎ፣ ሄሎ፣ ሄሎ። ጽቡቕ ንሰምዓካ ኣለኻ ክቡር ሓወይ፣ ቀጽል። ጽቡቕ ኣሎ፣ ግን ቁሩብ ድምፂ ወስኸላ ናትካ ማይክ። ሕራይ። ዶክተረ፣ ቁሩብ ወስኸላ ማይክ እሞኒ፣ ጽቡቕ ትስማዕ ኣለኻ፣ ቀጽል ጥራይ። ሕጂ ጽቡቕ። ሕጂ እንታይ ክብል? ሄሎ፣ ሰምዑኒ ኣለኹም? ሄሎ። ዮሃንስ፣ እንድሕር ወዲቕካ ወዲቕካ ክንብለካ ኢና፣ ቀጽል ጥራይ ስቕ ኢልካ። ሕራይ። ሕጂ ምልክት እንድሕር ሃለው ኢልካዮም፣ ሓደ ሓደ እንድሕር ገይሮምልካ ከዓኒ ኣለኻ ማለት እዩ። ኦኬ፣ ጸበቐ። ሕጂ እቲ ትምህርቲ ዝህቦ ብሓፈሻ ብትግርኛ እዩ፣ ልክዕ በቲ ቋንቋና። ግን ገለ ሰማዕቲ እውን ካልእ ቋንቋታት ክፈልጡ ወይ ክዛረቡ ዝኽእሉ ኣለዉ። እቲ ትግርኛ ኣትሪሮም ዘይዛረቡ ብትግረ ይኹን ብእንግሊዝ ክሓቱኒ ይኽእሉ እዮም። ብዘየገድስ እውን ብኣምሓርኛ። ሕጂ እቲ ፓልቶክ ክሰምዖ ጸኒሐ፣ ገለ ሕቶታት ከምኡ ተላዒሉ ነይሩ መስለኒ። ኣብቲ ቀንዲ ኣርእስቲ ክኣቱ፣ ጥዕና ኣእምሮ ክንብል ከለና እንታይ ማለት እዩ? ብሓፈሻ ሓደ ሙሉእ ጥዕና ኣእምሮ ዘለዎ ሰብ ዕለታዊ ናብራኡ ክካይድ ዝኽእል፣ ምስ ኣከባቢኡ ብሰላም ተዋሂዱ ዝንቀሳቐስ፣ ንዝመፁ መዓልታዊ ናብራዊ ኩነታት ብዘሉፍ ምርባሽን ምጭናቕን መፍትሒ ዝረክብ፣ ብዛዕባ ገዛእ ርእሱ ምትእምማን ዝገብር፣ ንኻልኦት ጽቡቕ ዝምነ፣ ስነ ስርዓት ምስ ኣሕዋቱ ገይሩ ዝዋስእን፣ ምስኦት ብስኒት ዝምድና ገይሩ ኣብ መዓልታዊ ናብርኡ ምስ ኣዕርኹቱ ድዩ፣ ስድራ ቤቱ ድዩ፣ ኣከባቢኡ ድዩ ዝዋሳእ ማለት እዩ። ኣብ ስራሕ እውን ከምኡ። ሕጂ ሕማም ኣእምሮ ምስ ናይ ስምዒትናን ምሕሳብናን ኣከባቢናን ዝተኣሳሰረ ሕማም እዩ። ወዲ ሰብ ዝተፈላለዩ ዓይነት ሕማማት ኣለዎ። ሓደ እቲ ኣካላዊ ሕማማት ንብሎ፣ ከምቲ ርኡይ ሕማም ልቢ፣ ሕማም ካንሰር፣ ሕማም ኩሊት፣ ዝተፈላለዩ ሕማማት ናይ ሳምቡእ ከም ሰዓል፣ ቲቢ፣ ናይ ዓጽሚ ኣሎ። ናይ ሕማም ኣእምሮ ክንብል እንከለና ወይ ሳይኪያትሪክ ፕሮብለም ክንብሎ ብእንግሊዝ፣ ምስ ኣእምሮና ዝተኣሳሰረ እዩ። ሓደ ወዲ ሰብ ሙሉእ ጥዕና ኣእምሮ እንድሕር ሃልይዎ፣ ሙሉእ ጥዕና ኣለዎ ማለት እዩ። ጥዕና ክንብል ከለና ናይ ሓደ ወዲ ሰብ ኣካላውን ኣእምራውን እዩ። ኣእምርኡ ምስ ዝዘናበል ሓደ ወዲ ሰብ መዓልታዊ ስርሓት ስለ ዘየካይድ፣ ኣብቲ ህይወቱ ንክሰርሕ ይኸብዶ። ኣካል ስንክልና ኣሎ። ኢድና ክንቁረጥ ንኽእል፣ እግርና ክንቁረጥ ንኽእል፣ ካልእ እውን። ግን ኩሉ ግዜ ኣእምሮና፣ ሕልና፣ ንየት ናትና ስለ ዝሕዝ፣ ዝኾነ ኣካላዊ ስንክልና ክህልወና እንከሎ፣ ምናልባት ልዕሊ እቲ ኣካላዊ ጥዕናን ሙሉእ መሓውርን ዘለዎ ልዕሊኡ ንሰርሕን ንንቀሳቐስን ኣብ ኣከባቢና ከዓ ንርእዮ ኣለና፣ ብፍላይ ኤርትራውያን። ሕጂ ሓንጎል ወዲ ሰብ ዝተፈላለዩ ስራሓት እያ ተካይድ። ከም ንኣብነት ምስትንፋስ፣ ምርኣይ፣ ምስማዕ፣ ምዝካር፣ ምዝራብ። ብሓፂሩ እዚ ብትግርኛ እቲ ሓሙሽተ ህዋሳት ንብሎ። ሕጂ ኣብ ሓንጎልና ወይ ኣእምሮና ዝተፈላለዩ ኬሚካልስ ኣለዉ። ቀንዲ ሰለስተ እዮም። ሕጂ ኣብ ናይ ቴክኒካል ወይ ናይ ባዮሎጂ ስም ኣይኣቱን፣ ብተራ ምእንቲ ትምህርቲ ክንወስድ። እቶም ሰለስተ ምስ ዝዝንብዑ እዚ ነውፂ የካይድ ኣብዚ ናይ ህዋሳት ናትና። ንኣብነት ናይ ምርኣይ፣ ናይ ምሽታት፣ ናይ ምስማዕ፣ ናይ ምዝራብ፣ ናይ ስምዒታት። እዚ ምስ ተናወፀ ሰብ ናይ ሓንጎል ነውፂ የምፅእ። ኣብ ባህልና ንሓንጎል ሕማም ዘለዎ ሰብ ብኣሉታዊ ኣብቲ ዘተኮረ ቃላት ኢና ንጥቀም። ንኣብነት ጽሉል፣ ፉዞ፣ መጅኑን፣ እብድ ንብል። ብዙሕ እቲ ሕማም ኣእምሮ ብመርገም፣ ወይ ድማ ብሃይማኖታውን ባህላውን ጠመተ ስለ ንርእዮ ኣይንቕበሎን። ስለዚ ናይ ሎሚ ዕላማይ ኣነ እንታይ እዩ? ኤርትራውያን ኣብ ዳያስፖራ ማለት እቶም ብዚ ሓደ ሕብረተሰብ እቲ ዳያስፖራ ዝበሃል ቃል እስራኤላውያን ምስ ተሰድዱ ዳያስፖራ ዝበሃል ሕብረተሰብ በስገዳድ ካብ ሃገሩ ብዘይድልየቱ ብፖለቲካዊ ድዩ ቁጠባዊ ሽግራት ዝወፅእ እሞ ኣብ ሓንጎሉ ኩሉ ግዜ ንሃገረይ ክምለስ እየ ሓደ መዓልቲ ስለ ዝብል። እሰምዕ ነይረ ክትዕ ተካይዱ ነይርኩም። ኣብዚ ግዜ እዚ ዘሎ ንኣብነት ሻቆሎት ብዙሕ ኣሎ ኣብ ልዕሊ ኤርትራውያን። ንምንታይ እዚ? ንሕና ፅባሕ ንግሆ ሃገርና ሰላምን ርግኣትን ገይሩ ሕጋዊ ቅዋማዊ መንግስቲ መፂኡና ንክንምለስ ኩሉ ግዜ ብሓንጎልና ስለ ዘሎ። ኣብዚ ግን እቲ ስደት ናይ ኤርትራውያን ቁፅሩ ክንደይ ዋላ እንተዘይተፈልጠ ብገምጋም ሎሚ በቲ ናይ UN ዝወሃብ ኣብ ኤርትራ ግቡእ ዝኾነ ቆፀራ ስለ ዘይተገብረ ህዝቢ ኤርትራ ልዕሊ 5 ሚልዮን ይበሃል፣ 1 ሚልዮን ዝኸውን ኣብ ደገ ኣሎ ይበሃል። እዚ ከዓ ካብ እታ ካልኣይቲ ሃገርና ዝኾነት ሱዳን ጀሚርካ ሕጂ ከዓ ምስ ሓዲስ ምፅኣት ስደት ድሕሪ ናፅነት ካብ ኢትዮጵያ ብፍላይ ኣብ ትግራይ ቀፅል ኣብ ኣፍሪቃ ኣብ ዩጋንዳ ኣብ ግብፂ ብዓብዩ ኣብ ሊብያ ሎሚ ኣሕዋትና ኣብ ስቅያት ኣለዉ። ብሰፊሑ ከዓ እቲ ስግር ባሕሪ ሰጊሩ ኣብ ኤሮጳ ዘሎ ናይ ቀደምን ከምዚ በዓል ኣነ ማለት እዩ ቅድሚ ናፅነት ዝመፀን ዳሕረዋይ መንእሰይ እዩ። ሕጂ ኣብ ኩሉ ዓለም ፋሕ ኢልና ኣለና፣ ኣብ ሰሜን ኣሜሪካ፣ ካናዳን ኣሜሪካን ማለት እዩ። ምስኡ እውን በዓል ኣውስትሬልያ፣ ኒውዚላንድ የጠቃልል። ሕጂ ኣብ ጥዕና ናይ ኣእምሮ ኤርትራውያን ርግኣት ንክረክብ ሓደ ሰብ ርጉእ እንድሕር ኮይኑ ንነፍሱ ኣልዩ ንስድራ ቤቱ ኣልዩ ኣከባቢ ናብራና ኣብዚ ስለ ዝኾነ ግዝያዊ ኣይኮነን ቀዋሚ እዩ ንበሎ። ርግኣት እንድሕር ገይሩ ሓደ ሰብ ንነፍሱን ኣከባቢኡን ስለ ዝፀሉ ከምቲ ዝበልክዎ እሂን ምሂን ይብል። ንኣብነት ፅፉፍ ዝኾነ ፓልቶክ ዝርርብ ተካይዱ ነይርኩም። ንስነ ስርዓት ዘይገብር ሰብ ዓገብ ትብሎ፣ ምኽሪ ትህቦ፣ ሕሉፍ ጠባያት እንድሕር ኮይኑ እውን ናይ ጥዕና ኣእምርኡ ምትንካፍ ስለ ዘለዎ ሕክምናን ምኽራዊ ምዕዶታት እዩ። ሕጂ እንደገና ኣብ ስነ ኣእምሮ ትምህርቲ ክንመፅእ፣ ስለምንታይ ሕማም ኣእምሮ ይመፅእ ዝብል ሕቶ ናይ ኩላህና እዩ። ቀዳማይ ዝተፈላለዩ ምኽንያታት ኣለዉ፣ ግን ብተደጋጋሚ ዝጥቀሱ ኣለዉ። ሓደ እቲ ብኬሚካላዊ ምንባዕ ኣብ ሓንጎልና ማለት ኬሚካል ኢምባላንስ ንብሎ ብእንግሊዝ፣ እዚ ክዘናባዕ እንከሎ ነውፂ የምፅእ። ንኣብነት ፍሉጥ ዝኾነ ኬሚካል ኣሎ ኣብ ውሽጢ ሓንጎልና ነቲ ነርቭስ ዘተኣሳስር ሚን ንብሎ ቋንቋ ስነ ኣእምሮ። ኣነ ምሳኹም ክዛረብ ከለኹ ከምዚ ሓደ ቫልቮላ ናይ ኤሌክትሪክ ጣዕጣዕ ክብል ከሎ እቲ መብራህቲ ይቃፀል ወይ በረቅረቅ ኢሉ ክመውት ምስ ደደለየ ተዕርዮ። ሕጂ ሰብ ምስቲ ህዋሳት ዝተኣሳሰረ ባላንስ እንድሕር ሃልይዎ ፅቡቅ ክዛረብ ይኽእል፣ ክዋሳእ ይኽእል። ካልኣይ ብዝተፈላለዩ ናይ ወለዶ እዚ ናይ ጂንስ ምናልባት ሓደ ዲፕሬሽን ወይ ስኪዞፍሪኒያ ዝነበሮ ቤተሰብ ኣቦን ኣደን ድሕሪ ኮይኖም 50 ካብ 100 ኣሎ። ግን እዚ ፅላለ ንኣብነት ዘረባ ኣሎ፣ ኣሉታዊ ዝኾነ ቃል ኣሎ ባህልና። እዞም ገዛ እዚኦም ፅሉላት እዮም ዝበሃል ዘረባ ግናይ ዘረባ ነቲ ኣብቲ ጂንስ ናትና ዘሎ ዘገንፍሎ ነገር እንድሕር መፂኡ ከምዚ ጉንፋዕ ንክሕዘካ ኣብ ቁሪ ወይ ኣብ ጠሊ ምስ ወፃእካ እዩ። ኣብ ኩላና ኣሎ። እቲ ሕማም ኣእምሮ እውን ሰበብ ንኣብነት ስትሬስ ዝብል እዩ፣ ፀቕጢ ናይ ኣከባቢኻ ክበዝሕ ከሎ ይግንፍል ማለት። ሳልሳይ ብዝተፈላለዩ ኣከባቢያዊ ኩነታት ሓደ ሰብ ጭንቂ ክወርዶ ዝኽእል ብዝተፈላለዩ ንኣብነት ህይወት ናብራ ናቱ ከቢድ ክኸውን ይኽእል፣ ናይ ሓዳር ምብትታን ክመፅእ ይኽእል፣ ኣብቲ ህይወት ናይቲ ሃገር ሰላምን ርግኣትን እንድሕር ዘየልዩ እንታይ ይበዝሕ? ስደት ይበዝሕ። ሓደ ሰብ ኣብ ህይወቱ ክእሰር ይኽእል፣ ኣብ ቅድሚኡ ኣሕዋቱ ክርሸኑ ይኽእሉ፣ ኣዲኡ፣ ሓፍቱ፣ ዝፈትዎ ሰብ ክሞቶ ክእል። ሕጂ ኣብቲ ግዜ እቲ ንኣብነት ካብቲ ጽቡቕ ባህልታት ዘለና ኣብ ውሽጥን ኣብ ደገን እንታይ እዩ? ሰብ ክመውት ከሎ ብግቡእ ሓዘን ይግበር። መዋቲ ጽንዓት ሃብካ ዘይኮነስ ሓገዛት ይውሃብ፣ ውፍያት ይግበር። ከከምቲ ባህሉ እስላማይ ድዩ ክርስትያን ከኣ ኣብ ክርስትያን ድዩ ጸሎት ክገብር፣ ኣብ ምስጊድ ድዩ ጸሎት ክገብር፣ እዚ ነቲ ሓንጎልና ጽንዓት ይህቦ ማለት እዩ። ሕጂ ኣብቲ ኤርትራዊ ባህሊ ኸ ብኸመይ ንርእዮ? እቲ ባህላውን ሃይማኖታውን ብናይ ሰይጣን ምውናን። ሰይጣን ዝበሃል ነገር የለን። ሰይጣን ሰብ እዩ። ሕራይ ብኣምልኾት ሰይጣን ኣምላኽ ንብል። ግን መርገም ዝበሃል ነገር ከ ኣሎ። እዚ ኣይኮነን። ካብኡ ሓሊፉ እንታይ ብዓይኒ ሰብ መፂኒ፣ ብምፍዋስ መፂኒ ይበሃል። ገለ ገለ እውን ኣብ ሕሉፍ ብዙሕ መፅሓፍቲ ስለ ዘንብብ እውን ተፀሊሉ ዝበሃል ዘረባታት ኣሎ። ንዝኾነ ነገር ኦፍ ኮርስ ዓቐን ክንገብረሉ ኣለና። ካብኡ እቲ ብፍላይ ኣብ ባህልና ዝረኣዩ፣ ኣብ ዝኾነ ባህልታት ናይ ዓለም ሕማማት ዝረኣዩ ኣለዉ። ናይ ሓንጎል ምስቲ ባህሊ ዝኸዱ፣ ንኣብነት ዛር ኣሎ፣ ጠቢብ ዓይኒ ዝበሃል ነገር ኣሎ፣ ጥንቆላ ዝበሃል ኣሎ። ሕጂ ብኸመይ ንፍውሶ? ኣብቲ ባህላዊ ኩነታትና ጸሎት ንኣምን ኢና፣ ጽቡቕ። ኣብ ካህናት ንኸይድ፣ መሻይኽ፣ ኣቕሽቲ፣ ገለ ገለ እውን ኣብ ማይ ጸሎት ንኸይድ፣ ዝተፈላለዩ ደርሆ ድዩ ገለ በግዕ ገለ መለ ሓሪድካ ምስቲ ባህላዊ ይኸይድ። እቲ ባህሊ ስነ ኣእምሮ ወይ ትምህርቲ ኣብ ሰዓት እዚ የዛንቖ፣ ኣብኡ ከሎ ኣይውነን። ንኣብነት ዛር፣ እዚ ኣብ ደቂ ኣንስትዮ እዩ መብዛሕትኡ ዝረአ። ደቂ ተባዕትዮ ኣለዉ፣ እዞም ፈልፈልቲ ዝበሃሉ። ዓቢ መጽናዕቲ ኣብ ልዕሊ ዛር ተገይሩ። ንኣብነት ድሕሪ እዚ ኣብ እስራኤል ብፍላይ እዞም ፋላሻ ዝበሃሉ ጸለምቲ ኣይሁዳውያን ንበሎም ወይ ብላክ ኢትዮጵያን ጂውስ ዝብልዎም ኣብ እስራኤል ምስ ኣተው ብዙሕ ዛር ዝነበረን ኣንስቲ ነይረን፣ ከምኡ እውን ፈልፈልቲ። እዚ እቲ ዛር ዝበሃል ጓል ኣንስተይቲ ስምዒታ ድልየታ ዓብላሊ ስለ ዝኾነ እቲ ባህልና፣ እንድሕር ዝተውዒልኩም እቶም ዓበይቲ ዋላ ሕጂ እውን ክህሉ ክእል እዩ እቲ ሃገር፣ ኣብ ቅንያት ናይ ጥሪ፣ ቅንያት ናይ መርዓ እዩ ዝመፅእ። ሓንቲ ሰብኣያ ዝጭቆና እንድሕር ፀኒሑ፣ ወርቂ ዘይገብረላ፣ ስልማት፣ እቶም ኣብቲ ኣከባቢ ዘለዉ ኩነታት ክስታይ ስለ ዝገብራ፣ ቅንኢ ስለ ዘሎ ሽዑ እዩ ዝግንፈል። ዘይሩ ዘይሩ ዲፕሬሽን እዩ፣ ብፀወታ በቲ ድልየት ጨና የብል። እንተድለየ እውን ኣብ እስራኤል ምዕቡል ዓዲ ስለ ዝኾነ ናይ ኣንታይ ዲፕሬሰንት ይብዎ። ግን እዚ ፀወታ ክግበር ከሎ ፕለይ ቴራፒ ንብሎ ብከምኡ ይተርፍ ማለት እዩ። እለ ይሓዊ። ሕጂ ብሓፈሽኡ ኣብ ኩነታት ናይ ጥዕናና ኣብ ወፃኢ እንታይ ይመስል? ነፍሲ ወከፍ ኣብ ምሉእ ዘለኹም ዓለም፣ ኣጋጣሚ ኣብዚ ገዛ እዚ ኣብዚ ሩም እዚ ትርከቡ፣ ኣብ ኤሮጳ ክትህልዉ ትኽእሉ፣ ኣሜሪካ፣ ካናዳ፣ ኣውስትሬልያ፣ ኣብ ሱዳን እውን፣ ማእከላይ ምብራቕ፣ ነናትና ተመክሮታት ካብቲ ከባቢና ንርኢ። ኣብ ውሽጢ ኤርትራውያን ጽላሎ በዚሑ፣ ቅትለት በዚሑ፣ ናዕቢ በዚሑ ኣይኮነን። ነናትካ ገዛ እዩ ዝቐርበካ። ከም ኣብቲ ዓለም ዝረአ ተርእዮታት እዩ። ኣብ ውሽጢ ሓደ ሰብ፣ ኣብ ውሽጢ ሕብረተሰብ ዓለምና ንኣብነት ሎሚ ዓለም ቁፅሪ ዓለም 7.4 ቢልዮን እዩ። ሕቡራት መንግስታት እዚ ወርልድ ሄልዝ ኦርጋናይዜሽን ንብሎ ነዘን ዝማዕበላን ዘይማዕበላን ኣብ ምምዕባል ዘለዋ ሃገራት ኩሉ ግዜ ፀብፃባት የውፅእ። ሕጂ ሱሳይድ ክንብል ንቕትለት ካብቲ ዘሰንብደና ማለት እዩ። ሰፕተምበር 10፣ ሎሚ ሰፕተምበር 15 ኣለና። ሰፕተምበር 10 ሱሳይድ፣ ኢንተርናሽናል ሱሳይድ ደይ እያ። መዓልቲ ናይ ነፍሰ ቅትለት። ከመይ ጌርካ ነፍሰ ቅትለት ወፀ መንገዲ ውሒዝ ፅረግ ዝበሃል ኣበሃህላ ናይ ኣቦታት ኣሎ። ኣብ ሓደ ሰከንድ ኣነ ሕጂ ምሳኹም ክዛረብ ከለኹ ኣርባዕተ ሰባት ኣብ ዓለምና ነፍሰ ቅትለት የካይዱ ወይ ነፍሶም ኣካይዱ ይቐትሉ። ሕጂ ኣይትሰንብዱ። እቲ ፅቡቕ ነገር ግን ሽዱሽተ ወይ ሸውዓተ ዝኾኑ ከዓኒ ብሕክምና ብሓገዝ ናይ ቤተሰቦም ድዩ ናይ ኣዕርኽቶም ድዩ ካብ ነፍሰ ቅትለት ደው ብሉ ሕክምናዊ ምክራውን ምክርታት ረኺቦም ኣብ ንቡር ህይወቶም ዘካይዱ። ሕጂ ከም ኤርትራዊ ሕብረተሰብ ብልክዕ ክንዛረብ እንድሕር ኮይንና ጽላለ ክበሃል ከሎ የፍርሃና። ዲናየል ዝበሃል ዘይምእማን ካብኡ እቲ ኤርትራዊ ንምንታይ ሱሳይድ ይገብር? ካብዚ ዘለኹ ከተማ ካናዳ ኣለና ሕጂ ንኣብነት ካናዳ 36 ሚልዮን ኣብ ካናዳ 5,000 ሰባት ኣብ ዓመት ሱሳይድ የካይዱ። እዚ 5,000 ሰባት ሱሳይድ ዘካይድሉ ምክንያት እንታይ እዩ? መፅናዕቲ ይግበር፣ ግን ዝያዳ ትምህርቲ ሕክምናውን ምክራውን መዓልታት ከም ወርክሾፕስ ይግበር። ዓመት ዓመት ኣብዚ ነካይድ ንኣብነት። ሕጂ ብኡ ምዕቡል ዝኾነ ትምህርቲ ይወሃብ፣ ሰብ ምንቕቓሕ ገብር። ኣነ እንታይ ዝብል ኣብዚ ግዜ እዚ ንሕና እዚ ፖለቲካዊ ኩነታት ናይ ሃገርና ኣብ ሻቕሎት ኣእቲና ኣሎ። ሕጂ ኣብ ፖለቲካ ክኣቱ ይደልን እየ። ገለገለ እውን ኢሜይል ይገብሩለይ ኣለዉ። እንታይ እየ ክብለኩም ግን ቁሩብ ኣነ ሓንሳብ ኣላትኒ ጆክ ክገብር እየ። ሕማም ካንሰር፣ ሕማም ልቢ ተቃዋማይ ደጋፋይ ዶ ትፈሊ እያ? ኣይትፈልን እያ። ሓቀይ ዶ? እዚ ሕማም ኣእምሮ ከዓ ሕማም ስለ ዝኾነ ደጋፋይ ተቃዋማይ ኢለ ኣነ እዛረብ የለኹ። ከም ክኢላ፣ ከም ሓወኩም ኤርትራዊ፣ ከም ዓቕመይ ጭሩ ከም ዓቕማ ብሕሱ ደም ትሕኮም ዝበሃል ኣሎ። ብዙሓት ክኢላታት ካባይ ዝያዳ ኤርትራውያን ኣለዉ። ግዜይ ዘወፍየሉ ኣብቲ ስራሕ ስለ ዘለኹ 25 ዓመታት ዕድመ ወዲ ሰብ ናይ ሓደ መንእሰይ ብዙሕ ፅቡቕ ርኤ ናይ ኤርትራውያን ኣብዚ ከተማ እዚ ጀሚርካ ወይ ኣብ ካናዳ ብዙሓት እውን ካብ ነዊሕ ቦታታት ይድውሉለይ እዮም። እቲ ነዚ ኤርትራዊ ክሕግዝ ክብል እውን ኣብ ሰሚናራት ጥራሕ ኣብ ቲቪን ኣብ ሬድዮን ዘይኮነ ብኣካል እውን ከተማታት ይዕደም ይኸይድ እየ። ሕጂ ሓደ ሰብ ክመውት ከሎ ንዓና ብዙሕ እዩ። ሓደ ሰብ ክመውት ከሎ ነፍሱ ክቐትል ከሎ ነቶም ነፍሶም ዝቐትሉ ኣሕዋትናን ኣሓትናን እዮም። መንግስተ ሰማይ ኣዋርሶም፣ ፅንዓት ሃቦም። ኣነ ሕጂ ናይ ውልቀ ሰባት ከልዕል ኣይኮን። ኣብዚኣ ሕጂ ንዛረበላ ዘለና ሰዓት ኣብ ዘሎ ኣለኹሞ ከተማታት ኤሮጳ ድዩ፣ ካናዳ ድዩ፣ ኣሜሪካ ድዩ፣ ብዝርዝር ብዙሕ እዩ፣ ኣውስትሬልያ ድዩ፣ ትዝክርዎ ሰብ ኣሎ። ፈቲኑ ናብ ሕክምና ዝኣተወሉ፣ ፈቲኑ ጥዑይ ህይወት ገይሩ ንቅድሚት ዝስጉም ኣሎ። ኩሉ ግዜ ንሕና ኤርትራውያን ደቂ ተስፋ ኢና። ሰብካ ተስፋ ክቆርፅ የብሉን። ተስፋ ምስ ቆረፀ እዩ ዘየድሊ ዝገብር። መብዛሕትኦም እውን ይሓድጉ እዮም። ሓደ ሓደ ፅሑፍ ኣነ እዛ ዓለም ትርጉም ስኢነላ ይብሉ። ወዲ ሰብ ተስፋ ኢና። ብተስፋ ንቃለስ ነርና፣ ብተስፋ ንነብር ኣለና። ድሌታትና እውን ምስቲ ዘሎን ቆራፅነት፣ ትብዓት፣ ምክብባር ዝበሃል ንሓደ ሰብ ሓንጎል ዘለዎ፣ ጥዕና ዘለዎ ሰቡ እዩ ዘኽብር። ብትግርኛ እንታይ ዝበሃል ምስላ ኣሎ? ክቡር ከም ነፍሱ የኽብረካ፣ ሕሱር ከም ነፍሱ የሕስረካ። ብትግረ እውን ኣነ ብዙሕ ቋንቋታት እየ ዝዛረብ፣ ቅቡብ ቀበካ ይበሃል። ሕሱር ሲ የሕስረካ። ሕጂ ምክብባር ንርእሱ መንፈስ ቅሳነት እዩ ዘምፅእ። ተሃላሊኽካን ተባኢስካን ተፃሊእካን እንታይ ትረክብ? ሕርቃን ተምፅእ፣ ፅልኢ ተምፅእ፣ ናብራኻ ትፀልእ። ኣብዚ ክትዛረቡ ፀኒሕኩም ሰምዖ ፀኒሐ ዝሩ ምክብባር ምግባሩ እዚ ንርእሱ ሓደ ምዕብልና እዩ። ሰብ ብሕጊ ክቕየድ እንድሕር እዩ፣ ሃገሩ ብቅዋም ክትከይድ እንድሕር ገይራ፣ ቻሪቲ ስታርትስ ኣት ሆም። ኣብዚ ነማዕብሎ። ሕራይ ንምንታይ እየ ዝብሎ ዘለኹ? ከመይ ገይሩ ሓውና ዮሃንስ እዚ ይዛረብ ዝበሃል ነገር፣ ቅሳነት ንክትገብር እንድሕር ኮይንካ፣ ቁሱን ናብራ ክትገብር እንድሕር ኮይንካ፣ ምስ ኣሕዋትካ ምፍቓድ ኣይከኣልካን። ውሰድ። ካህን ኣሎ፣ ሼክ ኣሎ፣ ዓበይቲ ዓዲ ኣሎ። እቲ ሕክምና እንድሕር ፀሊእካዮ እውን ብኡ ጀምሮ። እቲ ሓንጎል ብፅልኢ ብህልኽ እንድሕሪ ክንመልኣ ኮይና ኣይክትቀስን እያ። ስትሬስ ነምፅእ፣ ማዳ ክነምፅእ ኢና፣ ፀጉርና ክፅዕዱ እዩ። ካብኡ ናይ ኩሊት ናይ ልቢ ድዩ ብዙሕ ዝተፈላለየ ሕማም፣ ኩሉ ሕማማት ምስ ስትሬስ ዝተኣሳሰረ። ኮርስ ካልእ ኣርእስትታት እውን ኣሎ። ሕጂ ብዙሕ ከይሓስኩኹም ኣብ መንጎ ሕቶ እንድሕር ኣልዩኩም ክነስፍሖ ንዓኹም ሂበ ኣለኹ። ኣብ ካልእ ኣርእስቲ ከይኣተኹም ኣርእስትታት ናይ ሕማም ኣእምሮ ክምፅእ እየ። ኦኬ ዶክተር ዮሃንስ፣ ኣብኡ ከለኻ ቀፅል። ወዳእያ እሞ ምስ ወዳእኻ ኩለን ሕቶታት ሰብ ፅሒፋ ኣቢላ ባዕላ ክትሓትት እያ ማለት እዩ። ሕራይ፣ የቐንየለይ ዝሓወይ። ኣብ መንጎ እውን ክትኣትዉ ትኽእሉ ኢኹም። ናይ ሕክምና ነገር ስለ ንዛረብ ዘለና፣ እቲ ሕክምና ናይ ሓንጎል ስለ ዝኾነ እውን ናይ ተመክሮ እዩ። ኣይንፍራህ፣ ርእይቶና ንሃብ። ሕራይ። ክህቡኻ እዮም ደሓን ኣሎ ርእይቶ። ሕራይ፣ ሕጂ ፅቡቕ፣ የቐንየለይ ዝሓወይ። ሕጂ ኣብ ባህልና ከምቲ ክብለኩም ዝፀናሕኩ ወይ ፅሉል ወይ ጥዑይ፣ ማእከላይ ዝበሃል ነገር የለን። ሕጂ ብስነ ፍልጠት ክንመፅእ እንድሕር ኮይና፣ ኣነ ከም ሓደ ክኢላ ኣብቲ ዝሰርሖ ሆስፒታል መዐቀኒ ኣሎ። ስቕ ኢልካ ሓደ ሰብ ዲፕሬሽን ዶ፣ ስኪዞፍሪኒያ ዶ፣ ፐርሶናሊቲ ዲስኦርደር፣ ድራግ ኣዲክሽን ኣለዋ ይበሃል። ልዕሊ 350፣ ልዕሊ 350 ዝተፈላለዩ ዓይነት ኣእምሮ ኣለዉ። ካብ ዓበይቲ ክሳብ ዝነኣሱ። ሕጂ ሓደ ሰብ ኣብ መዓልታዊ ነብሩ ክሻቐል ይኽእል፣ ክሓስብ ይኽእል፣ ክበኪ ይኽእል። ግን እዚ ቀፃሊ እንድሕር ኮይኑ ክፈርህ ይኽእል። 3 ወርሒ ድዩ ወርሒ ድዩ ህይወቱ ከካይድ እንድሕር ገይሩ፣ እዚ ናይ ግድን ሕክምና ክውከስ። ሕጂ ካብቶም ዓበይቲ ሕማማት ዝበሃሉ ክጠቕሰልኩም እየ። ሓደ ስኪዞፍሪኒያ ዝበሃል ሕማም ኣእምሮ ኣሎ። እዚ ሜጀር ንብሎ ወይ ቀንዲ ካብቶም ሕማም ኣእምሮታት እዩ። ንኣብነት ሳምቡእ ንውሰዳ፣ ናይ ገዛእ ርእሳ ሕማማት ኣለዋ። ብሰዓል ንውሰድ፣ ሓደ ሰብ ሰሙን ሰዓል ክሕዞ ክእል፣ ሓደ ክልተ መዓልቲ፣ ካብኡ ሓሊፉ ግን እንድሕር ነዊሕ ገይሩ ኒሞንያ ድኸውን፣ ኣዝማ ድኸውን ወይ ዓባይ ሰዓል ድኸውን። እዚ ካብቲ ምልክታት ኢኻ ትብል። ሕጂ ምልክታት ናይ ስኪዞፍሪኒያ እንታይ እዩ? ኣርባዕተ ዓይነት ምልክታት ኣለዉ። ገለገለ ሰባት በይኖም ይዛረቡ፣ የህተፍትፉ ማለት እዩ። ገለገለ ሰባት ዘየሎ ዓይኖም ይርእዩ። ገለገለ ሰባት እዚ ናይ ምሻት፣ ናይ ምስማዕ፣ ናይ ምስትምቓር ክስታያቶም ይበላሾ። ሕጂ ካብቲ ዘርእይዎ ዘይምዕሩግ ጠባያት ህይወቶም ናይ ነፍስኻ ምሕፃብ ድዩ፣ ብግቡእ መግቢ ምብላዕ ድዩ፣ ወይ ድማ ግቡእ ክዳን፣ ንኣብነት ብግዜ ቁሪ ከበድቲ ክዳውንቲ፣ እዚ ረቀቕቲ ክዳውንቲ ይኽደኑ። ኣብዚ ዘለና ናይ ሓጋይ ሕጂ መብዛሕትኡ ሓጋይ ዘለውን ኣብ ኤውሮጳ እውን ክህልወኩም ኣብዚ ሕጂ ለው መዓልቲ ክሳብ 30 ዲግሪ ሴንቲግሬድ በፂሑ እዩ። ከበድቲ ክዳውንቲ ይኽደኑ። ሕጂ ንምንታይ እዛ ከምዚ ዝበሃል? እቲ ከምቲ ክብለኩም ፀላሕኩ ሰለስተ ወይ ኣርባዕተ ብሎክስ ኣሎ። እቲ ናይቲ ቁርን ናይ ፀሓይ ስምዒታት ዝነግሮም ንሱ መይቱ ኣሎ። ኦኬ፣ ሕጂ ካብዚ ብእንግሊዝ እንታይ ንብሎ? ፖዚቲቭ and negative ሲምፕተምስ ንብሎ። እቲ ፖዚቲቭ ዝበሃል እዚ ሕማም ስኪዞፍሪኒያ ዝህበካ እዩ። መዓልታዊ ስራሕካ ክትንቀሳቐስ ዘይትኽእል፣ ግቡእ ዘይትብል። ኔጋቲቭ ንብሎ፣ ኣሉታዊ። ግን ዝህበካ ኣሎ ኸዓ ናይ ድምፂ ምስማዕ፣ ሃሉሲኔሽንስ ክንብሎ። ሕጂ ኣብቲ ናይ ድምፂ ምስማዕ ገለ ኣሕዋትና ካብ መብዛሕትኡ እቲ ኤርትራዊ ብፓላስ ዝፀድፍ፣ ገለ ፒንቶ ዝኣቱ ኣሎ፣ ገሊኡ እውን ተሓኒቑ ዝፀንሕ፣ ድምፂ ይህቦ ንበል። እከለ እከለ መፂኡ ክቐትለካ እዩ። ፍርሂ ሒዞም፣ ራዕዲ ሒዞም ኣብ ከባቢኦም ሰብ እንድሕር ዘይፀኒዑ በቲ ዘሎ ህንፃ በሎ ወይ ፓላስ ይወድቁ። ካብኡ ሓሊፉ ኣብ ስድራ ቤቱ እዩ መጀመርያ ፅልኢ ዝገብር። ካብ ሰበይቱ ጀሚርካ ድዩ፣ ኣሕዋቱ ድዩ፣ ኣዕርኹ። ሕጂ እቲ ምእላይ እዩ ዘሎ። ካብኡ ሓሊፉ ክመፁኒ እዮም፣ ክቐትሉኒ እዮም ስለ ዝብል ንገለገለ ሰባት ከይዱ ኣብቲ ደሉዥንስ ናቱ ከም ፀላእቲ ስሪኦም ብጥይት ድዩ ብኻራ ዝቐትለሉ ኩነታት ኣሎ። ኣባና መብዛሕትኡ ግዜ ብካራ ኣሎ ምቕታል፣ ኣብቲ ኤሮጳ ይረአ ኣሎ፣ ኣብዚ ይረአ ኣሎ። ገሊኡ እውን ሕሉፍ ሕሉፍ ኣነ እቲ ኣብ ፓብሊክ ኣብ ጋዜጣ ኣብ ቲቪ ዝፅሓፍ የለን። ሕጂ ሕሙም ድዩ ዘይሕሙም ድዩ ኣብ ቤተሰብ ሰብ ምስ ቀተለ ወይ ሰብ ምስ ሃረመ ኣብ ሕክምናዊ ምርመራ ገብር፣ ቤት ፍርዲ ይሪኦ ቅድም ፈራዳይ፣ ሽዑ ሓኪም የብል። መሰል ሰብ ዝሕሎ እዩ። መሰል ሰባት ዘይኮነስ መሰል ድሙን ከልብን ዝሕሎ ሕብረተሰብ ኢና ዘለና ኣሕዋት፣ ብፍላይ እቶም ኣብ ምዕራብ ዘሎ። ሕጂ እዚ እንታይ እዩ? መሰል ሰባት ምሕላው፣ መሰልካ ትሓሉ፣ መሰል ካልእ ሕማቅ ክትርሕ ማለት እዩ። ጥዑይ ሓንጎል ዘለዎ። እዚ ሕጂ እቲ ስኪዞፍሪንያ ብዙሕ ይረአ ሕብረተሰብ፣ ኣብ ዝኾነ ሕብረተሰብ ዓለም 1% ወይ 1% እዩ። ንኣብነት ከና 36 ሚልዮን ክብለኩም ምስ ፀኒሐ ልዕሊ 300,000 ስኪዞፍሪንያ ዘለዎም ሰባት ኣለዉ። እሞ እዚኣ ዓድስ ኩላ ፅልልቲ እያ ክትብሉ ኢኹም። ኣይኮነትን። ጉንፋዕ ኣለና፣ ሕማም ኣለና፣ ሕማም ሽጎርያ ኣለና፣ ሕማም ልቢ ክህልወና ክእል በቲ ህደም። እዚ ሕብረተሰብ ምዕቡል ስለ ዝኾነ እቲ ሕክምና እውን ስለ ዝማዕበለ እቲ ስኪዞፍሪንያ ካብ 100 30 መድሃኒቶም ወሲዶም ብግቡእ ይኸዱ። ይሰርሑ እውን ምሳና፣ ምሳይ ምሳኻ ኮፍ ይብሉ። ኣይትፈልጦን ኢኻ እውን ገሊኡ። እቲ 30 መብዛሕትኡ ግዜ ኣብዚ ሕሙሙ ዝሕብ መንግስታት ስለ ዝኾነ ኣብ ግሩፕ ሆምስ ዝቕመጡ፣ ገሊኦም ምስ ስድራ ቤቶም፣ ገሊኦም ሓዳር ገይሮም ንቡር የካይዱ። እቶም 30 መብዛሕትኡ ግዜ ኣብ መንገዲ እዞም ንሪኦም፣ ብፍላይ ኣብ ኣሜሪካን ካናዳን ስኪዞፍሪንያ ዘለዎም፣ እቲ ሜንታል ኢልነስ ዘለዎ ሰብ ብዙሕ ሆምለስ። 10 ካብ 100 የፍርሃኩም የለኹም። ሕብሐባ እንተዘይተገይሩ ነፍሱ ይቐትል። ሕጂ ስኪዞፍሪንያ ሕክምና ክሳብ ሕጂ ግን ንዕኡ ዝቆፃፀር መድሃኒታት ኣሎ። ሕጂ HIV ኤድስ ምሽ ንብል፣ ኤድስ HIV ቫይረስ ኤድስ ገና ሕክምና ኣይተረኽበሉን፣ ግን ኣብዚ 20 ዓመት ንዕድመ ዘንውሑ መድሃኒታት ኣለዉ። እዚ ስኪዞፍሪንያ። ሕጂ ኣብ ካልእ ኣርእስቲ ንኽኣቱ፣ እዚ ናይ ጠባይ ሕማማት እዩ፣ ፐርሶናሊቲ ዲስኦርደርስ እዩ። ሓደ ሰብ ተባኣሳይ፣ ነግራም፣ ተቋያቑ፣ ሕያዋይ፣ ለባም፣ ሕልና ዘለዎ ክኸውን። ሓደ ከዓ ናተይ ጥራሕ ስምዑኒ፣ ኣይተሓዙለይ፣ ንሕና ኤርትራውያን እዚኣ ሕማም ኣላትና። ካብቲ ዝለዓለ ሰብ ጀሚርካ ክሳብ ትበጽሕ። ናርሲስቲክ ፐርሶናሊቲ ዲስኦርደር ንብሎ፣ ብፍላይ እዚ ኣብ መራሕቲ ሃገራት ብጀካይ ካልእ ሰብ የሎን ዝብል ወይ ብጀካይ ሳዕሪ ትቆላ ዝብል ጥዕና ዘለዎ ሰብ ኣይኮነን። ሕጂ እዚ ብባህሊ ከመይ ንኣልዮ ነርና? ኣብቲ ሃገርና ዓገብ ዝበሃል ባህሊ ነይሩ፣ ብግፋሕ ዝበል ሕማቕ ክገብር ከሎ ባይታ ጠጠው ተብል። እዚ እቲ ጠባያት ዝበሃል ኣብ ገዛኻ ካብ ኣቦኻን ኣዴኻን ትሰንቆ። ሎሚ ምስዚ ግዜ ዘሎ ሓንቲ ወላዲት በይና ደቃ ክተልዕል ትኽእል፣ ውሉድ ትኽእል፣ ካብቲ ሰብ እዩ ኣቦን ኣደን ዝበሃል። ካብኡ ኣብ ቤት ትምህርቲ ትመሃሮ ሃይማኖት። ሃይማኖት ንዓና ፈራህ እግዚኣብሔር ይህበና። ብዙሓት ኣነ ኣብ ሰውራ ካብቶም ተቓለስቲ ክልቲኡ ጀብሃ ኹን ህዝባዊ ግንባር ዝወለዶ ናይ 60ን ናይ 70ን እዩ። ኣብ ውሱን ግዜ ንእስነትና ማርክስነት ንብል ነይሩ። ሕራይ ከም ስነ ፍልጠት ክንሪኦ ንኽእል፣ ግን ባህልን ሃይማኖትን ናይ ህዝቢ ኤርትራ ጽኑዕ እዩ ነይሩ። ኣብ ውሽጢ ገዛኻ ወለድኻ ትመሃር፣ ተጽንዕ፣ ቤተክርስትያን ምስግድ ትኽእል፣ በስመ ኣብ ኣሜን ኢልካ ትኸይድ፣ ኣልሓምዱልላህ ትብል፣ ኣብ ውድድር ኣይትኣቱ። ሕጂ እዚ ፐርሶናሊቲ ዲስኦርደርስ ሓደ ዓቢ ኣርእስቲ ናይ ስነ ኣእምሮ እዩ። ካልኦም መዓልቲ ክንውድኦ ይንኽእልን ኢና፣ ግን ናይ ጠባያት ባህርያት ደቂ ሰባት ዝገልጽ ሰፊሕ ናይ ስነ ኣእምሮ ፊልድ እዩ። ሕጂ ኣብ ውሽጢ ኤርትራውያን ሓደ እዚ ቀንዲ ንዓና ዘሰንብደና እቲ ናይ ሱሳይድ፣ ቅድም ጠቒሰዮ ነይረ። ምልክታት ናይ ሱሳይድ ወይ ምልክታት ናይ ስነ ኣእምሮ እንታይ እዮም? ዝተፈላለዩ ክኾኑ ይኽእሉ። ሓደ ንኣብነት እኹል ድቃስ ዘይምህላው ወይ ድማ ሸውሃት ናይ መግቢ ዘይምህላው። እቲ ስምዒታትካ ሙዲ ንብሎ። እዚኣ ሱቕ ኢላ ፈትያ ገለ ዝበሃል ናይ ኣዝማሪኖ ዘረባ ኣሎ ምሽ? ብጠባይ ክኸውን ይኽእል፣ ብናይ ጥዕና ምቅዋስ ትፈልጦ ኢኻ እቲ ሰብ ምስ ነውሐ። ሕጂ ገለ ሰባት ምሳኻ ጸኒሖም፣ ምዉቓት ጸኒሖም፣ ሕዉሳት ጸኒሖም ካብቲ ማሕበራዊ ህይወት ይእለዩ ወይ ካብ ስድራ ቤት። እዚ ሓደ ምልክት እዩ። ንሕና ከምዚ ምስ ኮና ኤርትራውያን፣ ብፍላይ እዚ PTSD ዝበሃል ኣሎ፣ ደሓር ክጠቕሶ እየ። እንታይ ይገብር ሰብ? ባዕሉ ክፍወስ ይደሊ። ይኸይድ ሓንቲ ሓንቲ ዘይንገብር ይብል፣ ሰቲ ማለት እዩ። ሕጂ ኣብ ኣልኮል ኣብ ክንዲ መድሃኒትን ምኽርን እንድሕር ከም መተካእታ ወሲድካ ኣብ እንታይ ትኣቱ? ሰኸራን ትኸውን። ኣልኮሊዛቶ ንበሎ እቲ ትግርኛና ወይ ናትና፣ ምስቲ ጥልያን ዝሕወስ ኩሉ ግዜ። ሕጂ ኣብ እዚ ኣልኮል ምስ ጠሓልካ መጀመርያ ህይወት ናብራኻ ይዝረግ፣ ሓዳር እንድሕር ኣልዩካ እውን ኣብ ነውጺ ትኣቱ። ጥዕና ናይ ኣልኮል ንፈልጦ ኢና ብሓፊሹ፣ ንሓንጎል ጥራሕ ኣይኮነን፣ ንክትሰርሕ ኣይትኽእልን፣ ጠባይካ ረቂቕ ሳዕቤን ዘምጽእ። እዚ ብፍላይ እዚ ሲሪዮሲስ ንብሎ እዚ ናይ ከብዲ ሕማማት ትምጽእ። ኣምሓራ እንታይ ይብሉ? መደመር ዝበሃል ኣሎ ምክነ ግን ወስድ እየ። ካብቶም ኣምሓርኛ ዝተማሃርና ኢና ብግዜ ሃይለ ስላሴን ደርግን ዝዓበየና ሓቂ ትበሃሉ። እዚም ኣምሓርኛ የምትናገሩ ካላችሁ ዝያዳ እታ ኣምሓርኛ ናተይ ቁሩብ ጸያፍ እያ። ሰከራም ሰራም ሞት ሰራም እዩ። ናብራ ክትገብር ኣይትኽእልን ኢኻ። ምስ ሰኸርካ እውን ብቐሊሉ ክትበኣስን ክትተሃራረምን። እዚ እውን እዚ ካልኣይ ወለዶ መንእሰይ ኣነ ብዘይ መጠን እየ ዘድንቖ። ብዙሕ ሽግራት ርኢኹም ብዘየገድስ እውን እቲ ውግእ ብኸመይ ከም ተጀመረ ኩላህና ኤርትራውያን ነናትና ግምታት ኣለና። ሃገር ደንበር ናታ ንበሎ። ኣብ ክንደይ ድፉዓትን ኲናትን ኔርኩም፣ ክንደይ መንገድታት ወጺእኩም ኤሮጳ ዝኣተኹም ብፍላይ የድንቐኩም እየ። ግን ካብ ሕማቕ ወልፍታት ክትርሕቁ ሓደራ እብል። መስተ ሰቲኻ ኣብ ጓልያ ኣብ ሳዕስዒት መዓት እዩ ዘሎ ሎሚ። ርኢና ኢና፣ እነቅፍ የለኹን። ኣብ በዓል ሆላንድ ዝተረኽበ፣ ኣብ በዓል ጀርመን ዝተረኽበ ባእሲ፣ ኣምባጋሮ፣ ምስ ሰተኻ ክትቆጻጸር ነብስኻ ኣይትኽእልን ኢኻ። ሕርቃን ኣሎ፣ ህረም ኣሎ። እዚ ካሶቲ ዝበሃል ዘረባ ኣብ ኤሮጳን ካናዳን ኣብዚ ምዕቡል ምዕራብ የለን። ከምኡ እንድሕር ጌርካ ኸዓ ፖሊስ ይኣስረካ፣ ሓንጎልካ እውን ይምርመር እዩ። ሕጂ እዚ እንታይ እየ ዘምፅኦ ዘለኹ? ብስጭት ድዩ ካብ ሕማም ድዩ ካብ ጥዕንኡ ስለ ዝተበላሸወ ድዩ ዝሰቲ ዘሎ? ካብኡ ሓሊፉ እውን ድራግ ዝወስድ ዘሎ። ሕጂ ኣብ ስምዒታቱ ሰብ ምስ ተበላሸወ ይፈርህ፣ ተጠራጣራይ ይኸውን። ብዙሓት ተጠራጠርቲ ኮኑ፣ ኣይትቕረቡኒ፣ ትመፁኒ ኣለኹም፣ ትከታተሉኒ ኣለኹም ዝብል ዘረባታት የምፅእ። እዚ ሎጂክ ዝኾነ ምዕሩግ ዝኾነ ኣዘራርባ ክዛረብ ኣይጅምርን። ፍሉይ ዝኾነ ጠባይ ምስ ረአየ ኣብዚ ንሕና ክንሕግዞ ባዕሉ እንተኸደ ረጎደ። ኦኬ፣ ሕጂ እዚ እዩ እቲ ምልክታት ናይ ኣእምሮ ካብ ሰብ ጥዕንኡ ናይ ኣእምሮ ክበላሾ ከሎ። እዚኣ ኣብኡ እዚ ናይ ወልፊ ሕማማት ሓዊሰልኩም ነይረ። ሕጂ ዕድመ ወዲ ሰብ ኣብ ዘለና ሕብረተሰብ 85 ክሳብ 100 በፅሕ ኣብ ዓድና እውን እዩ። እንድሕሪ ብሓደጋ ድዩ ብኩናት ድዩ እንተዘይተቐስፈ፣ ኣብ ማእሰርቲ ኣብ ካልእ ህይወቱ መንእሰይ እንተዘይሞተ። ሕማም ኣእምሮ ካብ ህፃናት፣ ናይ ቆልዑ፣ ናይ መንእሰያት፣ ናይ ዓበይቲ፣ ብፍላይ ኣብ ናይ ቆልዑ ዝረአ ኣሎ። እዚ ኦቲዝም ይበዝሕ ኣሎ ሕብረተሰብና። ሕጂ ምልክታት የርኢ ሓደ ቆልዓ ቅድሚ 2 ዓመት፣ ቅድሚ 6 ወርሒ፣ 1 ዓመት ክስሕቕ ድዩ ፍሽኽ ክብል ድዩ፣ ኢዱ ክሕዝ ድዩ፣ ቃላት ከውፅእ ድዩ እንተዘይጀመረ ብቕፅበት ኣብቲ ኣከባቢ ዘሎ ክኢላታት ብፍላይ እቶም ኣብ ምዕቡል ሃገራት ኦቲዝም ዝበሃል ኣሎ፣ እዚ ዳውን ሲንድሮም ዝበሃል ናይ መንእሰያት ዝያዳ እዚ ናይ ጠባያት ቢሄቪየር ፕሮብለምስ፣ ድራግስ፣ ኣብ ጋንግስ ዝኣተዉ ደቅና ኣለዉ። ንምምካሕ ኣይኮነን፣ ኣይትመካሕ ተነሳሕ ዝበሃል ነገራት ነነድሕድና ክንመሃር። ካብ ወዲ እከለ ድራግ ይሸይጥ ኣሎ፣ ወዲ እከለ ጋንግ ኣትዩ ቀቲሎም፣ ጓል እከለ ከምዚ ትኸውን ኣላ ምባል ብሕብረተሰብ ደረጃኻ ካብቲ ዘለናዮ ከተማ ኩሉ ክእከብ ማለት ኣይኮነን። ሓንቲ ህይወት እንድሕሪ ድሒና ንርእሱ ሓደ ዓብዪ ዓወት። እዚ ሩሙስ ከዓ ፊክሴሽን ዝበሃል ቃል ኣሎ። እቲ ሓንጎልና ንሕና ኣብ ኤርትራዊ ፖለቲካ ወይ ሃገር ስለ ዘሎ ኣብዚ እቲ ዕድመ ይኸይድ ኣሎ። ኣብዚ ክንረግእ ብጥዕናና ድዩ፣ ብስራሕና ድዩ፣ ብትምህርትና ድዩ፣ ምስ ሕብረተሰብና፣ ሽዑ እውን ሃገራዊ ጉዳይ ብቐሊሉ ክንፈትሖ ንኽእል። ሕጂ እቲ ናይ መንእሰይ ዓይነት ሕማማት ኢለ ኣብ ማእከል ዕድመ ዝርከብ ኣሎ። ሰብ ሓዳር ምስ ገበረ ናይ ክራይሲስ ናይ ቆልዑ ኣሎ፣ ፍታሕ ኣሎ፣ ክህራም ኣሎ። ኣብ ግዜ ዕብየት ዝመፅእ ኣሎ፣ ከምዚ ዲሜንሽያ ንብሎ፣ ኣልዛይመርስ ዲዚዝ ንብሎ፣ ዝተፈላለዩ እውን ካልኦት ኣለዉ። ንኣብነት ከምዚ ኤፒሌፕሲ፣ ሕማም ባርያ፣ ሃንቲንግተንስ ዲዚዝ ዝበሃል እውን ኣሎ። እዚ ናይ ኣካላትካ ዘልምስ። ሕጂ ናይ ደቂ ኣንስትዮ ባህርያት ናይ ክልቴና ፍሉይ ስለ ዝኾነ እውን ኣሎ። ንኣብነት ዲፕሬሽን ዝያዳ ኣብ ደቂ ኣንስትዮ ይረአ። ደቂ ኣንስትዮ ይፍትና እየን ሱሳይድ ክገብራ፣ ግን ዝያዳ ወዲ ተባዕታይ ብባህርያቱ ስታይ ስለ ዝኾነ ዳርጋ ኣቴምፕት ክገብር ከሎ ዝያዳ ሱሳይድ ይገብር። ግን ንኣብነት ድሕሪ ሕርሲ ዝመፅእ ኣሎ፣ ሕጂ ፖስት ፓርተም ይረአ እዩ። ሕርሲ ኢልካ ሓንቲ ጓል ኣንስተይቲ ምስ ሓረሰት ኬሚካልስ ኢምባላንስ ስለ ዝገብር ሻቆሎት፣ ፍርሂ ስለ ዘለዋ ክትፅለል ትኽእል። ገለ ገለ እውን ቆልዑተን ዝቐትላ ኣለዋ ወይ ነፍሰን ዝቐትላ ኣለዋ። ሕጂ እዚ እንታይ እዩ ዝብል ዘለኹ፣ ብሎሚ ክንውድኦ ኣይኮንና። ኣነ ከም ክኢላ ናይ ኩሉ ኣይኮንኩ። ዝተፈላለዩ ዓይነት ክኢላታት ኣለዉ። ሶሻል ወርከርስ ድዮም፣ ሳይኮሎጂስት ድዮም፣ ሳይኪያትሪስትስ ኣለዉ። ናይ ምኽሪ ፍሉይ ትምህርቲ ኣብ ናይ ኢሞሽናል ወይ ናይ ስምዒትን ናይ ሓንጎልን ዝህቡ ኣብ ዝኾነ ኣከባቢ ስለ ዘሎ ኣብ ውሽጥና ከዓ ነቶም ዘለዉ ክኢላታት ክነኽብሮም፣ ንሳቶም ከዓ ተባዓት ኮይኖም መፂኦም ክዛረቡ። ፖለቲካ እዩ ዘይኮነ፣ ፖለቲካ በዚሑ ኣሎ። ጥዕናና ነፍስና ንፍለጥ፣ ንርጋእ እየ ዝብል ዘሎ። ዝረግአ ሰብ ይሂን ምሂን ክብል። ሕጂ ተባዓት ኢና ክብል ፀኒሐ፣ ሰብ ተስፋ ኢና፣ ኩሉ ግዜ እውን ኩሩዓት ኢና፣ ሃገራውያን ኢና። ኩሉ ግዜ ሰብ ኣብ ህይወቱ ተስፋ ክገብር ኣለዎ። ቃልሲ ናይ ህይወት ከዓኒ ምስቲ ናይ ኣብዛ ከባቢኻን ናይቲ ዘሎ ስታይ። ብዙሕ ሰብ ናፍቆት ናይ ሃገር ዘለዎ፣ ዓዱ ዘይከደ ሰብ ኣሎ። ኣቦ ዲኻን እንታይ ኩነታቶም ክትፈልጥ ኣይትኽእልን። ኣብዚ መፂና ብፍላይ ኣብቲ ርጉእ ቦታታት ንነፍስና ጥራሕ ኣይኮነ፣ ቤተሰብና ንሕግዝ። ኣሕዋትና ሱዳን ኣትዮም ድዮም፣ ዩጋንዳ ኣትዮም ድዮም፣ ኣበይ ኣለዉ ድዮም፣ ነምፅእ፣ ንተሓጋገዝ። ኩሉ ግዜ እቲ ጥዕና ኣእምሮ ብዙሕ ሻቐሎት ኣለዎ ማለት እዩ ናይ ኤርትራዊ። ግን እቲ ክድነቕ ዘለዎ ተባዕ እዩ። እዚ ኣነ ንኸጋንን ኢለ ዘይኮንኩ፣ ይረአ ኣሎ እቲ ተወፋይነትና። ብሓንሳብ ንበልዕ ንሰቲ፣ ፅቡቅ ኣሎና ባህልታት፣ ግን እቲ ዘለና ኣሉታዊ ክስታይ ኣነ ከም ዮሃንስ ፈርዲናንዶ ድራር ነፍሰይ ክፈልጥ መስትያት ትርኢ ገፅካ ንጎ ክንወፅእ ከለና ፅቡቅ ዶ ተኸዲነ፣ እንታይ ኣሎ ኣብ ዓይነይ ትብል ጠባየይ ክንምርምር ኣለና። ነፍሲ ወከፍ ከዓ ክነግረኩም መዓልቲ ንግሆ ኣሎ፣ ምሸት ኣሎ፣ ክትድቅስ ከለካ ፅቡቅ ሓሲብካ ኣምላኽ ትኣምለኽ ተኾንካ ጌርካ ተመስግን፣ ኣልሓምዱልላህ ኢልካ ጸሎትካ ጌርካ ትድቅስ፣ ንግሆ ከዓ ከምኡ ጌር ኣብዚ ውዒልካ። ብሽግራት ክንጭነቕ ኢና። ግን ዘጨንቐና ከዓ ለይቲ ኣይነምፃዮ፣ ብውሑዱ ኣብ መዓልቲ ፍታሕ ክንፈትን ንግበር። ድሓር ናይ ህልኽ ዘሎ ውድድር ገዛ ዓቢ ገዚኡ፣ ማንኪና ገዚኡ፣ ኣብ ውሽጢ ኤርትራዊ ጸቢብ ህልኻት ዘሎ ኣየድልን። ብንእሽተይ ጌርካ ክትምርዖ ትኽእል። ዋልያን ዓብን ጌርካ ዳንኬራን ጌርካ ጽባሕ ንግሆ ህውከት ምዕዳን ክትኣቱ ትኽእል። ሃምብል ዝኾነ ጽፉፍ ቅሱን ዝኾነ ክትገብር፣ ሲምፕሊሲቲ ይብሉ እዚኦም ኤውሮጳውያን። ኣብ ነገራዊ ነገራት ብዙሕ ኣይንተኩር ኣብ ናይ ህይወትና ምምዕባል። ክዳን ሰብ ክኽደን ይኽእል እዩ። ኣነ ወርቂ ተኸዲነ ኤውሮጳ እዩ ወይ ኣሜሪካን ካናዳን ኣበይ ከም ዘለኻ እውን ኣይዝክሩኻ። ነነድሕድና በዚታት ብነገራዊ ነገር ኣይንወዳደር። ሓሳዳ ኢሉ ሓደ ሕጂ ሰዲድለይ። ቅንኢ ሕማቕ። እታ ሓንጎል ጓሓፍ ትፈልጥዎ እንዲኹም ዝኾነ ረሳሕ ነገር ትስምዑ። እዚ ናይ ቅንኢ ናይ ህልኽ ሓሶት ቤለው ረብለ ዲያብሎ። እዚ ላዕልን ታሕትን ወረ ሎሚ እዚ ሞባይል ኣሎ። ብዙሕ ኣብ ሞባይል ኮይንካ ምሕማም ነቲ ነርቭስ ናይቲ ሓንጎል እውን የበላሽዎ እዩ፣ ይድኽም። ሓንጎልና ብፅቡቕ ንምልኣ እዩ፣ ብፅልኢ ኣይንምልኣ እዩ። ሎሚ ዘሎ ሓዲስ ፖለቲካ ተቃወምቲ ደገፍቲ ኣውራጃ እንዳከለ እዮም። እስላማይ ዶ ክርስትያን ዶ እዚ እዩ። ኩላህና ኣብ ሓንቲ መርከብ ናይ ስደት ኢና ዘለና። ኩላህና ኤርትራውያን። ኣለመን ያ ፈርዖን ይብሉ ዓረብ። ሓደ ልዕሊ እቲ ሓደ ኤርትራዊ ክኸውን ኣይንፈትን። ቅድም ኤርትራውነትና ሸጥ ነብል። እዚ ሓንጎልካ ዝቕስል። ኣነ ምስ ጸዓዱ ሰርሕ ኣለኹ። ጻዕዳ እየ ክብል ንዓይ ንርእሰይ እንታይነተይ ሰልፍ ስቲም የጥፍእ። ኣብ ካልእ ኣርእስትታት ክኣቱ ይክእል። ኣብ ኤውሮጳ ብዙሕ ናይ ኣውራጃዊ ምትእኽኻብ ጓልያታት ኣሎ። ንመንእሰያት እየ ዝዛረብ። ጽቡቕ። ምስ ወዲ ዓድኻ ኣይትራኸብ፣ ምስ መምህርካ ኣይትራኸብ ዝብል የለን። ሰብ ካብ እምንን ዕንጨይትን ኣይትፈልጥን። ሰብ ባህርያቱን ስድርኡ ከባቢኡ። እቲ ዝጽላእ ዘሎ ብዓሌት፣ ብሃይማኖት፣ ብኣውራጃ ተኣኻኺብካ ንኻልኦት ምውንጃል፣ ንኣሕዋትካ ኤርትራውያን፣ እዚ ጽልኢ ምፍጣር ንሰላምን ርግኣትን ናይቲ ስደተኛ ዘይኮነ ናይ ሙሉእ ህዝቢ ኤርትራ ዝዘርግ እዩ። ዋልያን ሳዕስዒትን ምብዛሕ ነውሪ እዩ ዝስራሕ ንሪኦ ኣለና። ሎሚ ኣነ ክዛረብ ከለኹ ሓደ ኣብ ሱዳን ክህሉ ክእል፣ ሓደ ኣብ እቲ ሸመልባ ኣሎ ትግራይ፣ ኣብ ሊብያ ኣብዚ ሰዓት እዚ ክሳብ ሰልፊ እውን ንገብር ኣለና። ኣብ የቱታት ነዘን ሃገራት ኣብ ዘለና ዘሎ መንእሰይ ቆልዓ ህፃናት ኣብ ትሕቲ ናይ ባርነት፣ ኣብ ትሕቲ ግፍዒ፣ ኣብ ትሕቲ ሬፕ ኣለዉ። ኣብ ርጉእ ቦታ ዘሎ ሰብ እዚ ናይ ፀግዒ ናይ መንግስቲ ኤርትራን ተቃዋሚ ኣይኮነን። ባህርያት ዘለዎ ሰብ ናይ ኣሕዋቱ ሽግር ክፈልጥ ጥዕና ቤተክርስትያን ኩሉ ሰብ ይኸይድ፣ ምስግድ ይኸይድ ኩሉ። ኣብኡ ከይድካ ግን ጽልእን ባእስን ክትፈጥር እንድሕር ኮንካ ኣምላኽ እውን ኣይቅበሎን እዩ። ሕጂ እንታይ ክብለኩም፣ ምስ ጥዕናና ኣብቲ ናይ ፒስ ተኸኣትዩ PTSD እዚ ኣብ ስደተኛታት ዝረአ ሕማም ስነ ኣእምሮ እዩ። ትሮማ ዝብል ቃል ንፈልጦ ኢና፣ ክንብሎ ከቢድ ቃል እዩ። ስትሬስ ክንብሎ ካብኡ ዝያዳ እዩ። PTSD ብቋንቋ እንግሊዝ ፖስት ትሮማቲክ ስትሬስ ዲስኦርደር ይበሃል። እዚ መብዛሕትኡ ኣብ ስደተኛታት ዝረአ እዩ። ክልተ ዓይነት ስደት ኣሎ። እቲ ብትምህርቲ ብስራሕ ኣብ ምዕራብ ስደት፣ ንኣብነት ከም በዓል ካናዳን ኣውስትሬልያን ኢሚግራንት እዩ ዝበሃል። እቲ ከምቲ ቅድም ዝበልኩኹም ሃገርና ብወኒ ስለ ዘይሓደግና ብኩናት ብመግዛእቲ ጥራሕ ዘይኮነ ብጭቆናን ፍርዲ ምስናዕን፣ ሕጂ እዚ ፖለቲካ ኣይኮነን ዝዛረቦ ዘለኹ። ብግላይ ኮንኩ ትብሉ ትኽእሉ ኢኹም። ተቃወምትን ደገፍትን ኣይኮነን። ናይ ጥዕና ሓንጎል ኢና ንዛረብ ዘለና። ሓንጎል ኣከባቢኣ እዩ። ዓመት ዓመት ቅሳነት ዘለዎን ሰላም ዘለዎን ሃገራት ይበሃላ። ቀዳመይቲ ትወፅእ፣ 10 ሓንሳብ እውን ካናዳ ትወፅእ። እዚኣተን ከምቲ ዓንተቦይ ክብሎ ዝፀናሕኩ ድሙ እንድሕሪ ሃሪምካ፣ ከልቢ እንድሕሪ ሃሪምካ፣ ዋላ ዝኾነ ዘይጠቅም እንስሳ እንድሕሪ ረጊፅካ፣ ተኸሲስካ ቤት ፍርዲ ትኸይድ። ሕጂ ስደተኛታት ኣብ ዓለም ሎሚ ልዕሊ 61 ሚልዮን ኣለዉ። መብዛሕትኦም እዚኦም ኣብ ማእከላይ ምብራቕ እዩ፣ ሲርያ ድዩ፣ ሊብያ ድዩ፣ ኣፍጋኒስታን ድዩ፣ ንሕና 1 ሚልዮን ልዕሊኡ ኣለና ክብል ነይረ። ልክዕ ክንደይ ስደተኛ ኤርትራዊ ኣሎ ኢልካ እውን ኣብዚ ግዜ እዚ ክትግምት ኣይትኽእልን። እቲ ዝበዝሐ ኣብ ሱዳን፣ ኢትዮጵያ፣ ኣብቲ ከባቢ ስግር እውን ሰራሕተኛ ኮይኑ ዝነብር ወረቐት ዘይብሉ ሓዲግ ዝኾነ ስዑዲ ኣሎ። ሕጂ እዚ ስደተኛ እዚ PTSD ክህልዎ ናይ ግድን እዩ። ኩላህና ኣለና ማለት ዘይኮነ፣ ፅንዓት ስለ ዘለና፣ ተወፋይነት ስለ ዘለና፣ ዕላማ ስለ ዘለና ንብዙሕ ንሓልፍ። እዚ ናትና ታሪክ ክሰምዑ እንከለዉ እቶም ጸዓዱ ይገርሞም እዩ። ኤርትራዊ ዕቅበታት ኣለዎ። ዝኾነ ኤርትራዊ ዝሰምዕ ዘሎ ነናቱ መጽሓፍ ክጽሕፍ፣ ምሁር ድዩ ዘይምሁር ድዩ፣ ተረይቲ ህይወት። ሓደ ሰብ ከም ስደተኛ ንበል ኣብ ጉዳይ ናይ ኤርትራ ክንኣቱ ከይፋሕ። ንምንታይ ወፂኡ ሰብ ኣብዚ 27 ዓመት? ነናትና መልሲ ኣለና፣ ግን ርኡይን ፍሩይን ዝኾነ ነገር ኣሎ። ሃገር ሰላም መዓር እንተዝህልዋ፣ እዚኦም ካልኦት መንእሰያት ደቅና ንበሎም ክመፁ ይኮኑ። ኩላህና ዘዘላ ሳንጣና ተሰኪምና ከከም ዓቕምና እውን ማለት እዩ። ሰላም ጌርና እፎይ ኢልና ንነብር። ኣይኮነን ግን ዝዕድልና ኮይኑ ክዕሪ እዩ። ህዝቢ ኤርትራ ዳርጋ ከም ሃገር ካብ 41 ሎሚ 70 ዓመት ጀሚሩ ኣሎ። ቃሊሱ ብረታዊ ቃልሲ ናይ 30 ዓመት ናጽነት 27 ካብ 41 ክሳብ 62 እቲ ብረታዊ ቃልሲ ዝጅምር ከኣ ካብቶም ቀዳሞት ሃገራዊ ንቕሓትን ስምዒትን ዘምጽኡ ሕጂ ኣብ ኣስማት ኣብ ትንተና ይኣቱ ኣቢልና። ኣበይ እዩ፣ እንታይ ይበሃል፣ ሓደ ሓደ ሰብ ነቲ ጉዳይ ናትና ንኻልኦት እንድሕር ሂብናዮ ተወዲኡ ገለ ክትብሉ ሰምዓኩም። ገዛኻ ባዕልኻ ኢኻ ተመሓድር። ሃገርካ ባዕልኻ ተመሓድር። ኮሎንያሊዝም ዝበሃል፣ ኢምፔሪያሊዝም ዝበሃል ኣሎ። ሕጂ ምትእትታው ናይ በዓል ቻይናን ህንድን ኣብ ናይ ኣሜሪካ፣ ስዑድያ ክንብል ጸኒሕና። ሃገርካ ባዕልኻ ሸጥ ኣቢልካ እንድሕር ዘይሒዝካያ፣ ሎሚ ሰብ ኣብ ጥቕሚ፣ ኣብ ናይ ኮንስፒራሲ ብዙሕ ነገራት ኣሎ። ግን እታ ሃገርካ ሻቆሎት ንገብር ኣለና። ሎም ቅድሚ ብፍላይ ብሃገር ትሮማ ኣለና፣ ብውልቂ ትሮማ ኣለና፣ ብስድራ ቤት። ሕጂ ንርእሱ እዚ ሸቀልቀል ዘብል ነገራት ርግኣት ስለ ዘይብሉ፣ ሕጊ ስለ ዘይብሉ፣ ፍትሒ ስለ ዘይብሉ፣ ሕጂ፣ ብቐሊል ቃላት እየ ዝጠቕሶ ዘለኹ። ኣብ ናይ ስነ ኣእምሮ ትንተና እንድሕር ኣቲና፣ ኣብ ሶሻል ሳይኮሎጂ ዝብልዎ፣ ባዕሉ ዝፈልጦ ኤርትራዊ ኣሎ ብተግባር፣ ምስክርነት ኣየድልዮን። ካብ PTSD ክብል ጸኒሑ፣ ፖስት ትሮማቲክ ስትሬስ ዲስኦርደር፣ ኣብኡ ክነተኩር። ኣብ ሓንጎልና ስምብራታት ወይ ቁስሊ ክህልወና ይኽእል። ሓደ ሰብ ካብ ሃገር ክወጽእ ከሎ መንእሰይ ንውሰድ። እዚ መንእሰይ እዚ ብግቡእ ምስ ኣዲኡን ምስ ኣቦኡን ድዩ ዓብዩ? ኣብ ዕሸል ዕድሚኡ ድዩ ኣብ ወፈራን ኣብ ሳዋን ከይዱ? ኣብኡ ኸ፣ እንታይ ኣጓኒፎ? ጓል ኣንስተይቲ ድያ? ተጋሲሳ ድያ? ሬፕ ኮይና ድያ? ወፂኣ ድያ ብሱዳን? ካብ ሱዳን ወፂኣ ኸ እንታይ ረኺባ? እቲ መንእሰይ ከ እንታይ ህውተታ ኣለዎ ኣብቲ ሓንጎል? ንምንታይ ክረግእ ክኣቱ ኣብ ኤውሮጳን ኣሜሪካን ካናዳን ካልኦትን ይደሊ። ሕጂ እዚ ሓንጎል ሓንሳብ ምስ ተተንከፈ፣ ከምዚ ቁስሊ ንእሽተይ ምስ እንከሎ እንተዘይሓውዩ እናዓበየ ዝኸይድ፣ ንምንታይ ኣብ ርጉእ ቦታ ኣይበጽሐን። ሕጂ እቲ ኣብ ካናዳ ዝኣቱ ንኣብነት ኣሜሪካ ወይ እቲ መዕለቢ ንብሎ ኤውሮጳ፣ ገሊኡ ብሊብያ ሰጊሩ ባሕሪ ላምፓሱዳ 366 ኤርትራውያን ጥሒሎም። ቁጽሪ ክልተ ዓዲ ወይ ቁሸት እዩ እቲ ላምፓሱዳ ዝሞተ እዚ ቆልዑት ህፃናት ባዕልኩም ስለ ትፈልጡ። እዚ ነቶም ኣብኡ ዘለዉ ዘይኮነስ ንዓና ይጸልወና። ኣብ ውሽጢ ኤርትራ ካብቲ መጽናዕትታት ዝግበር ኣብ 30 ዓመት ብረታዊ ቃልሲ ካብ ስሳታት ኣትሒዙ ቅትለት ዝርፍያ ናይ ሃይለ ስላሴ ካብኡ ናይ መንግስቱ ቢሉ ንርእሱ ኸኣ እቲ ሰውራ ኤርትራ ኣብ ውሽጡ ሓለዋ ሰውራ ድዩ ጸጥታ ድዩ ክልቲአን ዘየገድስ ቀተልትን ቀንጸልትን መሪሕነታትን ኣካየድትን ስለ ዝነበሩ ብዙሕ ግፍዕታት ተኻይዱ እቲ ተጋዳላይ። ተጋዳላይ ግን ጅግና ስለ ዝኾነ ንኩሉ ዚታት ጥሒሱ ናጽነት ኣምጺኡ። እታ ናጽነት ከዓ እንታይ ከም ዝኣተወት ነናትና ገለጻ ኣለና። ንናጽነት ህዝቢ ኤርትራ 27 ፈውስ ስደት ውሒዱ ድዩ ወሲኹ? እስከ ነናትና ትርጉም ኣለና ዝብሎ ኣይኮንኩን። ዛይዱ ብፍላይ ናይ መንእሰይ፣ እዚ መንእሰይ እዚ እዚ ቁስልታት ዘሕለፈ ገሊኡ በዚ ናይ ራሻይዳ ንብሎ ብናይ ኣሕዋቱ ንግድን ተገፊዑ እስራኤል እዩ። ንኣብነት ኣብ እስራኤል 40,000 ክኾኑ ኤርትራውያን ይግምቱ። እዚኦም ስደተኛታት ኮይኖም እቲ መንግስቲ ተቐበሎም። እዚኦም ኣሳይለም ሲከርስ፣ ርጉእ ህይወት የብሉን። ሓደ ኣብኡ ዘሎ ክሰርሕ ብግቡእ ኣይክእል፣ ሕራይ ዝሰርሑ ኣለዉ። ቅሱን ህይወት ክገብር ኣይክእል፣ መደብ ህይወቱ ክገብር ኣይክእል። ቁስልታት እዚ ህይወቱ ገሊኡ ኩሉ ብለኩም የለኹም ኣብ መስተ ክኣቱ ይኽእል፣ ኣብ ድራግ ክኣቱ ይኽእል። ካብኡ ሓሊፉ ነፍሱ ክቐትል፣ ህይወቱ ክቐትል ወይ ክጽለል ንበሎ ይኽእል። እቶም ሜዲተሬንያን ሲ ወይ ማእከላይ ባሕሪ ዝሰገሩ ኣብ ኤሮጳ ኣሎ፣ ስዊዘርላንድ፣ ሆላንድ፣ ዓዲ ጥልያን፣ ገሊኡ ገና ኣብ ካምፕታት ኮይኑ ህይወቱ ጠልጠል ይብል ኣሎ፣ ዕድሚኡ ይቆጽር ኣሎ። ብዙሓት እቶም መንእሰያት ዕድል ናይ ትምህርቲ፣ ፍቕሪ ናይ ስድራ ቤት ዘይብሎም ኣብ ኤሮጳ ምስ መጹ ኩሉ ይረኣዮም ከምዚ መስትያት። ግቡእ ሕክምናን ምኽርን ተዘይ መስተ ወይ ድራግ ካብኡ ሓሊፍካ ከዓ ብግሩፕ ንኣብነት ጸወታ ተገይሩ ባእሲ ምትህርራም ንርኢ የሕዝነና እዩ። ግን ሰበብ ናቱ ምኽሪ ናቱ እንታይ እዩ? ንምንታይ ኣብ ቤተክርስትያናት መጺኡ ሓደ ኤርትራዊ ብኮራስን ብእንታይ ኢኻ ትብሎ? ኣነ ኩሉ ብጥዕና የብለ የብልኩም። ኦፍኮርስ እቲ ሰበብ ስርዓት ስለ ዘየሎ ፖለቲካ ዝሩግ ዝኾነ ስለ ዘለና ሕጂ ናይ ስኪዞፍሪንያ ኢለኩም፣ ዲፕሬሽን ኢለኩም፣ ሱሳይድ ኢለኩም፣ ድራግ ኣዲክሽንስ ኢለኩም፣ PTSD ኢለኩም። ሕጂ እቲ PSD ዘለዎ ሰብ እንታይ ምልክታት የርኢ? ለይቲ ንኣብነት ሓደ ሰብ ኣብ ኤርትራ ተኣሲሩ ተቐጥቂጡ ዝወፀ ይረኣዮ እዩ። እቲ ማህረምቲ ይብህርር፣ ይስንብድ። ኣብቲ ምዝካራት ናይዚ ዘየድሊ ሳዕቤናት የምፅኣሉ። ንገለገለ ኣከባቢ እውን ነቲ ተረኽቦታት ዝነበሮ ቤት ማእሰርቲ ድዩ፣ ኣብ ጉድጓድ ድዩ ተኣሲሩ፣ ገዛ ድዩ ተኣሲሩ፣ በዓል መን እዮም ነይሮም፣ ንዕኡ ዘምፅእ ስግርታት ክርኢ ከሎ ይጭነቕ፣ ይሃድም። ሕጂ መብዛሕትኡ እቲ ስምዒቱ ይጠፍእ። ናይ ምንቅስቃስ፣ ናይ ምሕጓስ፣ ኣፓታይት ምህላው፣ ወላ ናይ ፆታዊ ርክብ ምስ ሰባት፣ ምስ ፈተውቲ ድዩ፣ ምስ ብፀይታ ድዩ፣ ምስ ሰብኣያ ድዩ፣ ምስ ዓርካ የብሉን። ሕጂ ኣብዚ ዘለዎ ሰብ ኩሉ ግዜ ፍርሂ ኣለዎ፣ ብዘይ መጠን ይሓርቕ። ሕርቃን ንርእሱ ሓደ ኣካል ናይ ስነ ኣእምሮ ትምህርቲ ዝወሃቦ እዩ። ኣንገር ማኔጅመንት ዝበሃል ኣሎ ኣብዚ ዓዲ፣ ኩሉ ኤሮጳ ምዕቡል የድልዮ። ንምንታይ? ምስ ሓረቕካ ኣብ ቅድሜኻ ዝጸንሓካ ሸሓኒ ድዩ ካራ ድዩ ንሰብ ክትሃርም ትኽእል። ሕርቃን ክመጸካ ካብቲ ቦታ ክትርሕቕ ትኽእል። ነብስኻ ክትቆጻጸር ተሊ ምስ ኣምላኽካ ዲኻ በስመ ኣብ ወመንፈስ ቅዱስ ዲኻ ክትብል፣ ኣዑዝ ብላ ዲኻ ክትብል፣ እዚ ነናትካ ኣሎ። ሕጂ ድቃስ ብቐሊሉ ይመጾን ይድንዝዝ፣ ይፈዝዝ፣ ሓንሳብ ይርህጽ፣ ልቡ ይሃርም፣ ከይመውት ይፈርህ። ሕጂ ነዚ ዘለዎ ሰብ እንታይ ክገብር ኣለዎ? PTSD እንዲና ኢልናዮ፣ ምስ ስድራ ቤት፣ ምስ ቀረባ ኣዕሩኽ፣ ምስ ካህናት ድዩ፣ መሻይኽ ድዩ፣ ብዓቢኡ ግን ኣብቲ ናይ ሕክምና ካብ ተራ ሓኪምካ ጀሚርካ ሽግርካ ምንጋር፣ ዝተፈላለያ ኣለዋ፣ ናይ ሴትልመንት ኤጀንሲስ ድየን፣ ናይ ፋሚሊ ሰርቪስስ ድየን፣ ናይ ዝተፈላለዩ ሪሊጅስ ሊደርስ። ሕጂ እዚ ብሕክምናን መድሃኒትን፣ እቲ መድሃኒት ኣብ ብዛዕባ መድሃኒት ከብል እየ። እዚኣ PTSD እያ። ድሓር ኣብ ብዙሕ ሒዘኩም ኣለኹ መስለኒ። ሰዓት ጌርና ኣለና፣ ሕጂ ክውድእ እየ። ብሓፂሩ ሕክምና ኣብ ሆስፒታል ክትወስድ ትኽእል፣ ኣብ ዝተፈላለዩ እናተመላለስካ። ሓንቲ ተፍርሃና ነገር ኣላ። ናይ ሓንጎል መድሃኒት ስለ ዝተዋህቦ እዮም ዘለዉ። ዲያቤትስ ትወስድ ሜትፎርሚን ዝበሃል ኣሎ። ናይ ብላድ ፕሬሸር ትወስድ ተሰይም። ካልኣይቲ ከዓ እንታይ እያ? መርፍእ ሂቦም ከውግእዎ ከፀልልዎ ኣይኮነን። መድሃኒት ከምቲ ንፈልጦ ብሰለስተ ዓይነት ኣርባዕተ ዓይነት ወይ ዝያዳ ኸውን። ሓደ ክኒና ውሰድ፣ ሓደ ብፈሳሲ ውሰድ፣ ሓደ ከዓ ብመርፍእ ውሰድ። እቲ መድሃኒት ዝህብዎ ብመርፍእ ነዞም ብግቡእ ምስ ሓመመት ሰብ መድሃኒቱ ዘይወስድ ኣሎ እንዲ ምስቲ ናይ ምንዋፅ ሓንጎሉ ናይ ወርሒ ኣሎ ናይ 3 ሰሙን ይነዝዕ። ሎሚ እቲ ሞደርን ሕክምና ማዕቢሉ እታ መርፍእ ብኡ ኩሉ ኣይትኸይድን እያ። ብደም ቀልጢፉ ስለ ዝሰርሕ የብልዎ። ካልም ንክንገብሮም ንኣብነት ኣሎ ሃሎዶል ዝበሃል ሓደ እናተቃተለ እናበለ መብዛሕትኡ ግዜ ኤርትራውያን ካብ ዘለኹ ዓዲ ጀሚሮም ሓቢኡ ፀኒሑ ምስ ተናወፆ ሳይኮቲክ ስቴጅ ንብሎ ኣሎ። ክተሃረም ምስ ጀመረ ኣዲኡ ድያ ወላዲኡ ወይ ጎረቤት ፖሊስ ዝፅውዑ ተኣሲሩ እዩ ዝመፅእ። ይኣቢ ንክተዝሕሎ መርፍእ ትወግኦ ብላድ ብቐሊሉ ቀስ ኢሉ። ስለዚ ብሓዳ ናይ ሎሚ ትምህርቲ ገፋሕ ኣርእስቲ እየ ዝሕዝ ዘለኹ። ኣርእስቲ ብኣርእስቲ ክትጠቕሶ ክንመሃረሉ ዘድሊ ግን ሕጂ እቲ ዕላማይ እንታይ እዩ? መጀመርያ ደረጃ ንቕሓትና ናብ ሕማም ኣእምሮ ዘሎና ኣሉታዊ ኣረኣእያ ከም ተራ ሕማማት በዓል ካንሰር ድዩ ካልእ ክንርእዮ። ሳልሳይ እቲ ሃገር ዘለና ርጉእ ህይወት ክንገብር ኣእምራውን ኣካላውን ጥዕና የድልየና። ኣእምሮ ከዓ ናይ ህዋሳት ምስ ናይ ጠባያት ዝተታሕዘ ኩነታት ስለ ዝኾነ ብግቡእ እንድሕር ረጊእና ንነፍስና ኮይና ንሰብና ንስድራ ቤትና ንኣሊ ምስቲ ኣከባቢና ከዓኒ ተሰማሚዕና ንኸይድ። ሕጂ ብሕቶ ብርእይቶ ነስፍሓዮ። እዚ ዝሃብኩኹም ቁሩብ ምንቕቓሕ ኣብቲ ርእሲ ዝነበረኩም ዝውስኽ እዩ። ብሰፊሑ ሕቶኹም ርእይቶኹም ኣብ ውሽጢ እውን ክኢላታት ክህልዉ ይኽእሉ። ኩሉ ኤርትራዊ ዝተማህረ ብዙሕ ኣሎ። ስለዚ የቐንየለይ። ኣብ ሕቶን ርእይቶን ንእቶ። ሄሎ። ኦኬ ዶክተር፣ የቐንየልና። ብጣዕሚ ጽቡቕ፣ ንዓና ዘድሊ ነገራት ኢኻ ሂብካና ኣብዚ ግዜና እዚ። ኣብ ርእሲ እውን ናይ ፖለቲካ ተሓወሰ ብጣዕሚ ንሱ ኣደኒቑኒ ማለት እዩ። ኣይትፈለየና ኢኻ ካብዚ ምቅዋም፣ ክትሕክመና ትኽእል ኢኻ ማለት እዩ። የቐንየልና፣ ብጣዕሚ የቐንየልና ክቡር ዶክተር። ኣነስ ሕቶታት ዘለዎ ሪጋ ይሓዝ እሞ፣ ሓንቲ ሕቶ ናብ ሓደ ሰብ ማለት እዩ ይሓቶ። ዶክተር ከዓኒ እታ ሓንቲ ሕቶ ወይ ሕቶ ባዕልኻ ትመርፀልና ማለት እዩ። ከክልተ ሕቶ ዶ ክሓቱ ወላ ሓንቲ ሕቶ? ከም ደስ ዝበሎም ወላ ክልተው ግን ሰርዋ ኣሕፂርኩ። ነመስግነካ ገለ ንፅናሕ ኩላህና ክብራን ተኸባቢርና ንንዲና ጥራሕ ኣብ ሕቶ ቀጥታ ንእቱ ምንቲ ንሰብ ዕድል ክወሃብ። ኦኬ። ኣነ ቅድሚኦም ክሓትት እየ። እንታይ ዓይነት ምልክታት የርእየካ ናብ ፅላለ እንድሕር ትኣቱ ኮይንካ? እንታይ ዓይነት ምልክታት የርእየካ? ሕሜታ ካብ ሕክምና ኣለዎ ዶ? ቅንኢ ሕክምና ኣለዎ ዶ? ሰብ ዝተሃራረም ከዓኒ ዝቐትል ሰብ ሕክምና ዘለዎ ቅድሚ ምቅታሉ ክሕከም ዶ ይኽእል? እዚኣተን ካብኡ ክሓትዮም ብፀትና ማለት ታክሰም። እዚአን ፅቡቓት እየን። እታ ኣብነት ንምንታይ ሰብ ይቐትል፣ ንምንታይ ሰብ ይሃርም ብዝተፈላለየ ምኽንያት። ሕጂ ሕማም ኣእምሮ ጠባይ ኣይኮነን ክንፈልዮ ዘለና። ፐርሶናሊቲ ዝተፈላለየ ኣሎ። ሕጂ እቲ ሓደ ሕቶ ካልኣይ ዝሓተትካዮ ናይ ሕሜት ናይ ቅንኢ ጠባያት ንፁህ ሕጉስ ዘይኮነ ሰብ ሕሜት የብዝሕ። ናብርኡ ብህይወቱ፣ ቀናእ ሰብ ከዓ ኩሉ ግዜ ዳርጋ ርግኣት የብሉ። እዚ ባህርያት ናይ ሰባት እዩ። ካብ ምንታይ ኣምፅእዎ? በከባቢኡ ድዩ? ኣብ ዝነበሮ ባህርያት ድዩ? ሕጂ እዚ ቀናእ ዝበሃል ሰብ ክልተ ዓይነት ቅንኢ ኣሎ። መንፈሳዊ ቅንኢ ዝበሃል ኣሎ። ትግርኛ ዘይቀናእ ኣይወለድ ዝበሃል ኣሎ። እዚኣ ግን ንኣብነት ንስኻ ኣብ ስራሕካ ድዩ፣ ኣብ ትምህርትኻ ድዩ፣ ኣብ ቤተሰብካ ድዩ ንፉዕ እንድሕር ኮንካ ከም ኣብነት ቅንኢ ኣሎ። እቲ መንፈሳዊ ቅንኢ ኣሎ። እቲ ሰይጣናዊ ቅንኢ ግን ካብ ቅንኢ ተበጊሱ ንሓደ ስድራ ቤት፣ ንሓደ ውልቀ ሰብ፣ ንሓደ ማሕበር ፋሕ ዘብል። እዚ ብኸመይ ይእገድ ዝበሃል ኣብ ውሽጢ ማሕበራዊ ህይወት ናይ ዝኾነ ህዝቢ ባህሊ ኣሎ። ምልላዩ እንተተኻእለ እውን ምንጋሩ እዚ እዩ። ሕጂ እቲ ናይ ሕማም ኣእምሮ ዘለዎ ምልክት እንታይ እዩ? ብዙሕ እዩ። ግን ሓደ ሓደ ክጠቅስ እውን ፀኒሐ። ንኣብነት ሓደ ሰብ ናይ ምድቃስ ዓቕሙ፣ ናይ ምብላዕ ዓቕሙ፣ ናይ ምስ ሰባት ምውህሃድ ዓቕሙ፣ ንበይኑ ይዛረብ ድዩ? ብዙሕ ግዜ ተኣልዩ ንበይኑ መስተን ካልእ ድራግን ይሰቲ ድዩ? ምስቲ ዝነበሮ ኣዘራርባ ዓይነት፣ ኣብነት ገሊኦም እንድሕሪ ከምዚ በዓል ስኪዞፍሪንያ ዘለዎም ኮይኖም ኣነ መራሕ ሃገር እየ ይብሉኻ፣ ወይ ድማ ሓደ ሓንሳብ ካብ ሰብ ዝፈሩ ንምንታይ ባዕልስኻ ትቐትሉኒ፣ ትከታተሉኒ ትደልዩ ኣለኹም። እዚ ምልክታት ካብቲ ባህርያት ናይ ሰባት እልይ ዝበለ ምስ ረኣየ ቀልጢፍካ ሕክምና ክውሰድ ኣለዎ። እንተዘይወሲዱ ይስዕርር፣ ከምቲ ክብሎ ዝጸናሕኩ። እቲ በዓል ስኪዞፍሪንያ እውን ምልክታቱ ሂብና ኢና። እቲ ሰለስተ ህዋሳት ምስ ተናወጸ ኣብ ዘየድሊ ነፍሰ ቅትለትን ንካልኦትን ይቐትል ማለት እዩ። እዚ እዩ እቲ ብሓፈሻ። ሄሎ፣ ቀጽል። ሄሎ፣ ኣለኹም ዶ? ሄሎ። ሆባይ ኣለኻ ዶ? ሆባይ ኣሎ እሞኒ ኣብ ሪጋ። እንታይ ሽሙ? ኤረ፣ ኤረ ጎብለል ተለኻ፣ ጎብለል ኤረ፣ ሬድ ኣልግሰሎም ነዞም ኣሕዋት፣ ሬድ ኣለዎም ከይከውን። ኣብ እንታይ ሽሙ? ሬድ ኣልግሰሎም ሓቢቢ። ኦኬ። ደይበ ኣሎ ሆባይ ሕተት መስለኒ። ሓቢቢ። ሆባይ ሕተት ወ። ታንክ ዩ ጀማል። ያኒ ሰላማት፣ ሰላማት። ሰላም፣ ሰላም። ከመይ ትውዕል? ጽቡቕ። ሕጂ ብዙሕ ኣይተመስግኑን ስለ ዝበልካ፣ እስቲ ትኽ ኢላ ኣብቲ ሕቶ ዓተከ። እዎ፣ ሕቶ ከማ ኣይተብሉ። ከማ ሓይሽ። ሓራስ ግቡእ ማለት እንደ ዝፍጽም ዘሎ። እዎ። ሕጂ እታ ሕቶ እንታይ መስለካ? እዚ ብዙሕ ነገር እንዳ ትንክፍ ነርካ። ሕጂ መብዛሕትኡ እዚ ናይ you need to see ሓደ ፕሮፌሽናል ዝኾነ ሳይካትሪስት፣ ሳይኮሎጂስት ዋላ ገለ ክነግረካ ኣለዎ። እንታይ እዚ፣ ንሕና ሲ ኩሉ ጽሉል ኢና ንብሎ። ሕጂ ግን መን እዩ ጽሉል፣ እንታይ ዓይነት ጽላለ ይፈላለ እዩ ከምቲ ትብሎ ዝነበርካ። ግን ሕጂ ሓደ ኤርትራዊ ፎር ኤግዛምፕል ኣብ ዌስት ዝቕመጥ ከይዱ ሲ ሳይካትሪስት ክሪኦ ከሎ ክርድኦ ይኽእል ድዩስ ወይስ ካልቸራል ኣስፔክት ኣሎ? ቢኮዝ ንሕና ሲ ከም ሕብረተሰብ ኤርትራውያን ንሳይካትሪስት ምኻድ ወይ ሓደ ጓና ሲ ናይ ልብኻ ክትነግሮም እንታይ ይስማዓካ ገለ ኣጸጋሚ ስለ ዝኾነስ ሓደ ሳይኮሎጂስት ናይ ዌስተርን ኬድካ ሲ ናትካ ሕማም ክነግረካ ይኽእል ድዩስ ወይስ ከማኻ ዝመስል ሰብ ኢኻ ክርድኣካ ዝኽእል? እዚኣ እታ ሕቶ ናተይ። እዚኣ ጽብቕቲ ሕቶ። እቲ መጀመርያ እውን ክብል እቲ ሕክምናዊ ምኽሪ ወይ ሳይካትሪክ ንብሎ መጀመርያ ንትቐሙ። ሕጂ እቲ ሕማም ሓንጎል ዘለዎ ሰብ ናይ እምነት ጉድለት ኣብ ሰባት ምሽ የጉድል እዩ። ንዝቐርቦ ሰብ ዓርኩ ድዩ፣ ሓፍቱ ድያ፣ ናይ ሃይማኖት መራሒ። ነፍሲ ወከፍ ንኣብነት እዚ በዓል ካናዳ፣ ነፍሲ ወከፍ ሰብ ሓኪም ኣሎ። ሕጂ እቲ ሓኪም ምስኡ ክዋሳእ ይኽእል። ሓኪም ማለተይ ናይ ፊዚካል፣ ናይ ኣካላዊ ሕማማት። ሕጂ እቲ ናይ ትራስት ምስቲ ተቐጥሎ ኣነ ዶ ተጸሊለ ዝብል። ነዚ ኢና ንኽንሰብሮ ንዛረብ ዘለና ሎሚ። ኤሮጳውያን ሓሊፎም እዮም። ግን ገና እውን፣ ንኣብነት ኣብ ግንቦት መዓልቲ ሜንታል ኢልነስ ይበሃል። ዓበይቲ ይወፁ። ከም ኣብነት ክብል ዝርእዩ እዚ ናትና መራሒ መንግስቲ ዘሎ ፕራይም ሚኒስተር ትሩዶ፣ ፒየር ትሩዶ፣ ኣዲኡ ባይፖላር ዲስኦርደር ዝበሃል ኣሎ። ሓንሳብ ሃይ ትኸይድ፣ ሓንሳብ ኣብዚ ኣነ ዘለኹ ሕክምና ከም 20 ዓመት ኣብኡ ካብቶም ዝተፈወሱ እያ። ዝሓለፈ ሰሙን እውን መዓልቲ ናይ ሱሳይድ ምስኡ ምቕናይ መፅያ ኣብቲ በዓላት እውን ኣብቲ ዝተገብረ ፕሮግራም ነይሩ። ኣነ እውን ኣብኡ ተሳቲፈ ነይረ። ሕጂ እንታይ እያ እዚኣ ትብል ዘላ? ኣነ እውን ሰብኣያ ፒየር ትሩዶ እዩ። እዚ ጀስተን ትሩዶ ወዱ ማለት እዩ። ኦኬ፣ ማርግሬት ትሩዶ እያ ትበሃል። ክሳብ መፅሓፍ ጽሒፋ እያ፣ ማርግሬት ትሩዶ እንድሕር ኢልኩም። ዓበይቲ ርእዩታት ኣለዉ። ብዙሓት መራሕቲ ናይ ሃገር ዝነበሩ ዝዛረብሉ። ሕጂ እዚ ፍሉጥ ዝነበረ ኣክተር ነይሩ፣ ሱሳይድ ዝገበረ፣ ኣብ መን ሽሙ፣ ኮሜድያን ፍሉጥ ወይ ኣክተር ኣብ ሆሊውድ ዝነበረ። ሕጂ ብዛዕባኡ ጽሒፉ፣ ሰይቲ ካርተር እውን ሜንታል ኢልነስ ኣለዋ ትጽሕፍ እያ። ሕጂ ካባና እውን ክነግረኩም እዩ። ኣዘኪርካኒ ጀማል፣ ታንክ ዩ። ሓደ ኤርትራዊ ሓውና መጽሓፍ ጽሒፉ እዩ። ከመይ ሰብዚ፣ ኣብቲ ግዜ ቅድሜና ኣብቲ ግዜ 80ታት ዝመፀ እዩ። ኣብ ከባቢ ሕጂ ዓዲ ኣይሰኒ እቲ መፅሓፍ ክውን ኣሎ። ኣነ እውን ተሓባቢረ ክፅሕፍ ንሱ ብቀሊል መፅሓፍ ዝፀሓፈ እዚ ሰብዚ ብኣዲስ ኣበባ ገይሩ ንካናዳ መፂኡ ብስኮላርሺፕ ኣብ ቫንኩቨር እዩ ዝቕመጥ። ኣብ ሰዓት ህይወቱ የካይድ ኣሎ መድሃኒቱ ምኽሪ እናወሰደ መፂኡ። ግን ኣብቲ ኣከባቢ ዝነበሮ ኣቦኡን ኣዲኡን ኣሕዋቱን እዮም ስለኒ ጦር ሰራዊት ኣብቲ ቅድሚኡ ረሺኖም። ሕጂ እዚኣ እቲ ሓንጎል ሰንቢዳታ ኣላ፣ ቁስሊ ኣለዎ። ግን ትምህርቱ ቀፂሉ PhD ንኬሚስትሪ ክገብር ኣብ ካናዳ መፂኡ። ሕጂ ኣብቲ ላቦራቶሪ ካብዚኦም ኢንተርናሽናል ስቱደንትስ ምስኡ ነይሮም ቅመማት ገለ እናገበሩ ክዛረብ ከፍትሽ ጀሚሩ። ዓርኩ ካብ ቻይና ዝመፀ PhD ክገብር ኣብቲ ምስኡ ነይሩ። ኮይኖም ኣጋጣሚ ኣብቲ ላቦራቶሪ ከምዚ ሓፂን ነይሩ፣ ብሓፂን ገይሩ ርእሱ ፋሕ ኣቢሉ መይቱ ማለት ሰምዑኒ ዘለኹም። ሕጂ እዚ ኣብ መወዳእታ ተፈዊሱ ሕክምና ናይ ካናዳ እዩ፣ ሕጊ ናይ ካናዳ ሰብ የብል ሪሃቢሊቴት ገይሩ ኣብነት ኮይኑ መፅሓፍ ብዛዕባ ህይወቱ ፅሒፉ። ሕጂ እውን ኣባና ዝረኣዩ ኣለዉ ማለት እዩ። ግን እዚ ክትብሎ ዝፀናሕካ ቁኑዕ እዩ። እቲ ኣከባቢኻ ይፀልወካ እዩ። እቲ ኣብዚኣ ክንጥንቀቆ ዘለና ምስኡ ክንማጎት የብልናን፣ ፍርዲ ክንህቦ የብልናን። ብሓይሊ ኣይኮነን ሰዓት ምሳኸ ሕጂ ይመፁኒ ኣለዉ ይፈርሁኒ ኣለዉ። ኣይኮነን እኮ ኣጆኻ እኮ ካብ ግርህና ክንዛረብ ንኽእል። እታ ዘላ ክኢላ መሓዝ ማለት። ራይት፣ ኣይ ሆፕ እቲ ወረ እቲ መልሲ በቃ። ካልእ ኣለኩም ዶ ሕቶ ሰማዕቲ? እዋ ኣለዉ፣ ኣብ ሪጋ ኣለዉ ሓቱኻ እዮም። ኣብ ሪጋ ዘለኻ ማይክ ውሰዳ። ኦኬ ሰላም። ኣነ ናተይ ሕቶ ሕፅር ዝበለት እያ እዚኣ። ብዙሕ ጠቒስካዮ እንዲኻ ናይቲ ስታይ ሄሪዲተሪ ሕማም ኣሎ ናይ ሓንጎል። ኣነ ዝፈልጦም ስድራ ቤት ኣለዉ ሓበሻ፣ ኣይ ሚን ኩሎም እቶም ኣባሓጎም እዚ ባይፖላር እዩ። Why is it bipolar? ሄሪዲተሪ እሱ ግን ደቂ 21 22 ምስ ኮኑ ኣፌክት ዝገብሮም ስጋዕ ደቂ 20 ገለ ዝኾኑ they are okay። ድሕሪት ሲምፕተም ዘርእዩ። ሕጂ እቲ ሰብኣይ እንታይ ይብል? ክትሓማ ኢኽን መዓዝ ከም ምዃኑ ኢኽን ምሕማም ዘይትፈልጣ ኢለ። ሕጂ እቶም ደቆም they are nervous። ካብቶም ኣርባዕተ ደቆም እቲ ሓደ ወረዳ ሓሚሙ፣ እቲ ሰብኣይ ሰለስተ ኣሕዋቱ ሕሙማት ኣለዋ። ከምኡ ድማ ደቂ ሓውቡ ከምኡ ኣለዉ፣ ኣሕዋቱ ኣለዉ፣ ኩሎም ባይፖለር። ስለዚ እቲ ስታይ ክትሪኦ ከለካ የሕዝነካ ናይቲ ገዛ ኩነታት። ግንሲ ንምንታይ ባይፖለር ሄሪዲተሪ ስታይ ይገብር? ብዘይ ከምኡ ድማኒ why is it 21 and over ምስ ኮኑ ኣፌክት ዝገብሮም? ቅድሚኡ they will be normal። ኦኬ፣ ጽቡቕ። ሕጂ ጽቡቕቲ እያ እዚኣ ሕቶ እዚኣ። እንታይ ተዘኻኽር መስለካ? መብዛሕትኡ ግዜ ሕማም ኣእምሮ ኣብ ገሊኡ ኣብ ዕድመ 14 ይግንፈል፣ ድሓር ግን ኣብ ለይቲ ካብ ወድን ናብ ሰበይቲ ናብዚ ናይዚኦም ምምፃእ። ሕጂ ባይፖላር ትብሎ ኣለኻ። እቲ ምልክታት ናይ እዚኦም ዝተፈላለዩ ሕማማት ናይ ሙድ ዲስኦርደርስ እዮም፣ ሳይኮቲክ ዲስኦርደርስ እዮም፣ ኣንዛይቲ ዲስኦርደርስ ኣብ ትሕቲኦም 350 ዝኮኑ ኣለዉ ኢለካ ምሽ። ሕጂ እቲ ባይፖላር ክልተ ገፅ፣ ባይፖላር ማለት ክልተ ማለት እዩ ብግሪክ ወይ ብላቲን። ሕጂ ክልተ ጠባይ ኣለዎ። ሓደ ሃይ ይኸይድ፣ ሓደ ሎው። ሎው ክኸውን ከሎ ዲፕሬሲቭ እዮም ዝኾኑ፣ ካብ ገዛ ይወፁ፣ ኣይበልዑ፣ ኣይሰትዩ። ባይፖላር ምስ ኮኑ፣ እቲ ሃይ ምስ ኮኑ ግን ሓሸሽቲ፣ ዘመውቲ፣ ተዛረብቲ፣ ለፍለፍቲ ኮኑ። ሕጂ እቲ መድሃኒት እዩ፣ እዚ ሊቲዩም ኢና ንህቦም መብዛሕትኡ፣ ንሱ እዩ ባላንስ ዝገብሮም። ሕጂ እዚ ግን እዚ ሰብኣይ እዚ ነታ ከምኡ ኢሉ ምዝራቡ ነቶም ቆልዑ እውን ኣብ ዘየድሊ ስትሬስ የእትዎም ኣሎ። ሕጂ እቲ ጂንስ ዝበልካዮ ወይ ሄሬዲቲ እንተሎ ንዕኡ ከመይ ጌርካ ኮንትሮል ትገብሮ ኣቐዲምካ? ንኣብነት ብዓይ ባይፖላር ዲስኦርደር ድዩ በዓል ስኪዞፍሪኒያ ኣሎ ብሄሬዲቲ ዝኸይድ። እዚ ከምዚ ንገረብ ንክተንቅፃ እንድሕር ደሊኻ ማይ ዘይትባ ወይ ድኩዒ ዘይትገብረላ ክትቆፃፀሮ መድሃኒት ኣለካ። ሕጂ ንሱ እቲ ሰብኣይ ከምኡ ገይሩ ይርብሾም ኣሎ፣ ንርእሱ ትምህርቲ የድልዮ ማለት እዩ። ኣብ ስድራ ቤታት ይረአ ድዩ ኣይረአን? ከምቲ ቅድም ክጠቕሶ ዝፀናሕኩ ክልተ መናቱ ዝተወልዱ ኣብቲ ካልኣይ ሳልሳይ ወለዶ ክረአ ይኽእል። እዚ ካብ ቁፅፅር ናይቲ ሕክምና እዩ ኣይኮነን ከዓ። ሕክምና መድሃኒት እዩ። ባይፖላር ዲስኦርደር ኮይና ኣላ ምሽቲ እዚኣ ሰበይቲ ነዚ ፕራይም ሚኒስተር ናትና። እዚኦም ሃብታማት እዮም፣ ኩሉ እኹል ኣለዋ፣ ሕክምና ኣለዋ፣ ምክሪ ኣለዋ፣ ንቕሓት ኣለዋ፣ ትወስድ እያ። ሕጂ እቲ ባይፖላር ዘለዎ ሰብ ባህርያቱ ትፈልጦ ኢኻ። ኣብ እቲ ጂንስ ንኣብነት ሓደ ሰብ ዋላ ብናይ ኣካላዊ ናይ ኣእምሮ ጥራሕ ኣይኮነን፣ ኣብ ሓኪም ምስ መፃእካ ሕማም ልቢ ኣሎ ድዩ ኣብ ስድራ ቤትካ ይብለካ፣ ሕማም ካንሰር ኣሎ ድዩ ኣብ ስድራ ቤትካ ይብለካ። ሕጂ ምስኡ ምስቲ ዱፕሊኬሽን እንዲና ንሕና ግን ኣብዚ ሕክምና በፂሕዎ ዘሎ ኣብዚ ምዕቡል ሕብረተሰብ ብፍላይ ኮንትሮል ክገብሮ ብእዋኑ ይኽእል እዩ። በዓል ስኪዞፍሪንያ ንኣብነት ኣብ ውሽጢ 18 ዕድመ ክሳብ 24 ንደቂ ኣንስትዮ ይሕዘን፣ ካብ 24 ክሳብ 30 ከዓ ይመፅእ። ድሕሪኡ ኣይመፅእን ማለት ኣይኮነን፣ ስሕት ኢሉ ክስታይ የብል ይመፅእ። ንኣብነት እዚ ዝበልካዮ ልክዕ እዩ። ኣነ ግን እቲ ክንርእዮ ዘለና እቲ መድሃኒት ከዓ ሕክምና ሂቡ። ዲያቤቲስ ኣሎ፣ ብዓለም መድሃኒት ኣይተረኽበሉ፣ ክልተ ዓይነት እዩ። ዲያቤቲክ 1፣ 2 ክትከውን ትኽእል፣ እቲ ሓደ ኢንሱሊን ክትወስድ ኢኻ፣ ካልእ ከዓኒ እቲ በዓል ሜትፎርሚን ገለ ዝበሃል መድሃኒት ምስቲ ፅቡቕ መግቢ ትበልዖ ማለት። The same ኣዝማ እውን ኩሉ ግዜ ፓፈር ክወስድ እዩ ሓደ ደረጃታት ናይ ኣዝማ እውን ኣሎ። እዚ እቲ መልሲ። ሄሎ። ሕራይ ዶክተር፣ ኣብዚ ናይ ታሽሙ ሳምሶም ኣለኻ? ሳምሶም፣ ማይክ ምስ ወዳእኻ መልሲ ማይክ ሕደጋ እሞ ዳሕራይ ምስ ሓተቱ ማይክ ሕዛ። ታሽሙ ገብር ኣሎ ድምፂ። እዚ ሓድሽ ፕሮግራም ሽግር ኣሎ ቁሩብ። ሕጂ ምስ መለስካ ውረድ፣ ማይክ ሕደጋ ምእንቲ ክሓቱኻ። ምስ ወዱ ማይክ ሒዝካ ታሽሙ ብላ። ኣለኻ ምሳይ ዶክተር? ኣለኹ፣ ሰምዓካ ኣለኹ። ቀጽሉ ጥራሕ። ሕራይ። ማይክ ሕደጋ ውረዶ። ሄሎ። ሳምሶም፣ ሳምሶም ኣለኻ? እወ፣ ንዓኻ እየ ዶክተረ፣ ንዓኻ እየ ዶክተረ። ውረድ፣ ማይክ ሕደጋ ምእንቲ ክሓቱኻ። ዳሕራይ ማይክ ሕዛ፣ ቀጽል። ክዓጽዋ? እወ፣ ስምዓዮም፣ ግን ውረድ ካብ ሪጋ፣ ካብቲ ዘለኻ መስመር። ካብ ማይክ ውረድ፣ እንታይ ማለት ይመስለካ? እንታይ ሽሙ ኣላትካ? ምሽ ሎክ ኦን ማይክ ትብል ኣላትካ፣ ኣብ ኮምፒውተር ዘለኻ ዋላ ኣብ ሞባይል? ኣብ ኮምፒውተር እየ ዘለኹ። So there is something that says lock mic on ትብል ዘላ ንዓ ኣብኣ ሲ ጸቐጥ ድሕር ኣቢልካ ትውህደካ። Then click hold microphone ትብል ኣላ። እዚኣ ደ ሆልድ ክገብር? ኦኬ፣ ሕጂ ወሪድካ፣ that's it። ከምኡ እዩ ዝብለካ ዘሎ። ጽቡቕ ጌርካ። ኦኬ፣ ቴንክ ዩ። የቐኒልና፣ የቐኒልና። እቲ ገዛ ከዓ ጽቡቕ ዝኾነ ኣርእስቲ ዘምጻኹምና ሎማዓንቲ ናይ ብሓቂ። ኣቶ ዮሃንስ ፈርናንዶ፣ ሰላም፣ እንኳዕ ደሓን መጻኻ። እሞ እታ ሕቶይ ናተይ ሰለስተ እየን። ወላ እውን እስማዕ ኣለኹ ደ? ኦኬ፣ እንድሕር ደሊኻ እቲ እክበን ከዓ። ቀዳመይቲ ሕቶ ብተለምዶ ንዛረቦ ዘረባ ኣሎ፣ ተለምዶ ዘይኮነሲ፣ እዚ ሕማም ባርያ ዝበሃል፣ ብኣና ሕማም ባርያ ተባሂሉ ዝፅዋዕ ናይ ባህሊ ዘራርባ ይመስለኒ፣ ወይ እቲ ኤፒሌፕሲ፣ ሽግር ናይ ኣእምሮ ድዩ ወላስ ካልእ እዩ? ሓንቲ። ካልኣይ፣ ሓደ ሰብ፣ ማለትሲ፣ እቲ ኤፒሌፕሲ፣ እቲ ከምዚ ኮምፕሌክሲቲ ዝፈጥር ካብ ምንታይ እዩ? ካብ ምንታይ እዩ ሰብ ኮምፕሌክሲቲ ዝፈጥር? ካብ ናይ ኣእምሮ ዲስኦርደር ድዩ ዋላስ እንታይ እዩ? ንባዕሉ ምስኡ እውን ዝኸይድ ተሳሰይቲ እንታይ እዚ ኣይደንቲቲ ክራይሲስ ዝበሃል፣ እዚ ምስ ኣእምሮ ዝራኽብ ነገር ኣለዎ ወላስ ካልእ ነገር እዩ? እዚአን እየን እተን ሕቶይ። ታንክ ዩ። ዶክተር ኣለኻ ዶ? ኣለኻ? ማይክ ሕዛ እንድሕር ሰሚዕኻ ይሕቱ። እንድሕር ተሸግረካ ኣላ ኮይና ግን ደሓን ቀፅል ከምኡ ከምዚ ዘሎ። ኣለኻ ዶክተር? ኣብያቶ ኣላ ማይክ። ክወርደልካ እሞ ማይክ ሕዛ ዶክተር። ኦኬ፣ ደይብካ ኣለኻ ሕጂ ማይክ ሕዛ። ማይክ ክፈታ። ዶክተር ኣለኻ? ኣለኹ ኣነ ኣሕዋት ኣለኹ ዶ? ሓደ ሓደ እስከ በሉ ከነረጋግፅ ምእንቲ። ዶክተር ዮሃንስ ኣለኻ? ኣለኻ ክቡር ሓወይ ኣለኻ? ሰምዓኒ ኣለኻ ዶክተር? ክሕብሮ ጀማል ጽናሕ ሓንሳብ። ሕረ ሓብሮ ብእንግሊዝ። ኣብታ ሬዝ ሃንድ ትብል ኣብኡ ንእሽተይ ኣሮ ኣላትካ፣ ድሕሪኡ ሎክ ማይክ ኦን ትብል ኣላ ሳይን። ዮሃንስ ንዓ ጽቐጣ። You know, there's some arrow, down arrow፣ ድሕሪ ኣብቲ ኣሮ ሎክ ማይክ ኦን ትብል ሳይን ኣላ። If you press that one, then you get on the mic. ሰሚዕካኒ ዶ? ኣብቲ ብየማን ገጽካ፣ ኣብ የማን ገጽካ ሲ ሎክ ማይክ፣ ሬዝ ሃንድ ገለ ዝብል ኣሎ ምሽ? ዳውን ኣሮ ኣለካ። Press on down arrow, then there's something that's lock mic on ትብል ኦፕሽን ኣሎ። ኣብኡ ጽቐጥ፣ ድሓር ክትድይብ ትኽእል ኢኻ። ሬዝ ሃንድ ኢኻ ጸቒጥካ ዘለኻ ሕጂ። ደሓን በስ እንታይ ሕጂ መጺካ ኣላ። ሰምዑኒ ኣለኹም? ሕጂ መጺካ። ማይክ ኦን ዝብል ኦፕሽን ኣሎ፣ ኣብኡ ጽቐጥ። ድሓር ክትወርድ ከለኻ the same button, you just click on it and then you get I don't know. ትሰምዑኒ ኣለኹም ምሽ? ሕጂ ሰምዓካ ኣለኻ። ቀጽል በሉ፣ ቀጽል ይበሉ። Thank you. ሕጂ ክልተ ሕቶ ምጽኡ ነይሩ። ቀዳመይቲ ናይ ኤፒሌፕሲ እያ። ሓቀይ ድየ? ሰምዓኒ ዘለኻ? ሄሎ ሄሎ ሄሎ። ትስማዕ ኣለኻ? ቀጽል ዶክተር። ትስማዕ ኣለኻ? እሞ ኣይትውረድ፣ ኣይትውረድ ኢኻ። ቀጽል ከምቲ ትኽእላ ቀጽል። እዚስ ሓታቲ ሓንቲ ኤፒሌፕሲ ሓቲትኒ ነይሩ። ካልኣይቲ እንታይ እያ እቲኣ ሕትኡ ነይራ? ኣይፀሓፍኮኒ። ሄሎ ሄሎ፣ ኣሎ ዶ? ሄሎ። خلاص ክሓቱኻ እዮም፣ ዳግማይ ክሓቱኻ እዮም። ኦኬ። ኦኬ፣ ሳምሶን ዝሓትት ነይሩ፣ ድገማ ሕቶኻ። ቀጽል ሳምሶን። ሄሎ ሄሎ። ሳምሶን ደይብ ሕተት፣ ማይክ ሕተት፣ ሕተት ኣሎ ደሓን ኣብኡ ከሎ። ሄሎ፣ ኣሎ ዶ? ክሓተካ እዩ ዶክተር፣ ሓንሳብ ጥራይ ትዕግስቲ ጥራይ፣ ክሓተካ እዩ። ሳምሶም። ሕራይ። ማይክ ሕዛ ክቡር ሓወይ፣ ማይክ ሕዛ ሳምሶም። ሓንሳብ ክሓተካ እዩ ዶክተር። ኣለኹ ኣለኹ። ሳምሶም ኣይሰምዓካን ሕቶኻ እሞ ድገመሉ ዳግማይ፣ ሕቶኻ ድገመሉ ፕሊስ። ያ፣ እቲ ጸገም እንታይ ይመስለካ ጀማል? ሳምሱንግ ሲ ብሞባይል ኣትዩ ስለ ዘሎ ክሳብ ይክድን እዩ። ሕጂ ውረደሉ ዮሃንስ፣ ካልኣይ ግዜ ክሓተካ እታ ሕቶ። ኖ፣ ኣብኡ ከለኹም ዘይትነግርዎ። እቲ ሓንቲ ሕቶ ብዛዕባ ናይ ሕማም ባርያ ሲ። ያ፣ እታ ካልኣይቲ እዞም እንታይ ቀጥቀጥ እናበሉ፣ ቀጥቀጥ እናበሉ ዝወድቁ ሲ ካብ ምንታይ ዝነቐለ እዩ? በቲ ባህልታትና ሕማም ባህሪ። እታ ካልኣይቲ ኣየስተብሃልኩላን ፐርከ ናብቲ ትምህርቲ ናይ ፓልቶክ የድልዮ እዩ ንዮሃንስ እናበልኩ ይፅሕፍ ስለ ዝነበርኩ። ኦኬ። እሞ ንሕና እታ ካልኣይቲ ኢና ደሊና ዘለና። ሕጂ እሞ እታ ካልኣይቲ ደሓን፣ ሕጂ ብዚኣ ናይ ኤፒሌፕሲ ክንዛረብ። ሄሎ፣ ሰምዓና ኣሎ ኖ ንሱ እውን? ሰምዑኒ ኣለኹም? ሄሎ ሄሎ። ይስማዕ ኣሎ፣ ይስማዕ ኣሎ፣ ቀጽል። ሄሎ፣ ትሰምዑ ኣለኹም? ኣይዋ፣ ሰማዕካ ኣለና ዮሃንስ። ዋስል ዋስል በስ። ሰንዱ እዚ ሕጂ እቲኣ ናይ ኤፒሌፕሲ ጽብቕቲ ሕቶ እያ። እዚ ሕማም ባርያ ንብሎ መርከ ሕክምናዊ መግለጺ ስለ ዘየሎ እዩ። እዚ ብባህሪኣ ሕማም ባርያ ካብ ወዲ ሰብ ዝፍጠር እዩ። ሕጂ እቲ ሕማም ባርያ ብትግርኛ ክንዛረቦ ቁሩብ ኔጋቲቭ እዩ፣ ከምቲ ዝበልኩ ኣነ ሕማም ምንፍርፋር እየ ዝብሎ። እዚ ምስቲ ናይ ሓንጎልና ስታይ ህዋሳት ዝተኣሳሰር እዩ። ሰለስተ ዓይነት ኣሎ። ምስቲ ናይ ነርቭስ እዩ። ፔቲ ማል፣ ግራንድ ማል ንብሎ ሰለስተ ዓይነት ደረጃታት ኣለዎ። መድሃኒት ኣሎ ዝወሃብ ንዕኡ። ሓንሳብ ቀደም መጥባሕቲ እውን ይግበር ነይሩ በዚ ሓደ ስታይ። ንሱ ሕማም ሓንጎል ክንብሎ ይንኽእልን ኢና። ምስቲ ሓንጎል ዝተኣሳሰረ ከዓ ዴቨሎፕመንታል ዲስኤቢሊቲስ ዝበሃል ኣሎ። ኮርስ እቲ ሰብ ክወድቕ ከሎ እንታይ ዓይነት ትገብር፣ ደቂቕ ድዩ ዝኸይድ፣ ፍርቂ ደቂቕ ድዩ ዝኸይድ፣ 3 ደቂቕ ድዩ ዝኸይድ፣ መልሓስ ይወርድ፣ ይወርድ፣ ዓፍራ ይገብር። ኣብ ዝኾነ ሕብረተሰብ ገለ ፐርሰንት ኣሎ ኖርማል መድሃኒታት እናወሰዱ ይኸዱ። ስለዚ ሕማም ኤፒሌፕሲ ዘለዎ ሰብ ህዋሳት ናቱ፣ ኣእምሮ ናቱ፣ መዓልታዊ ስራሓት ናቱ የጥፍእ ማለት ኣይኮነን። ዓበይቲ ስራሓት፣ ዓበይቲ ፍላስፋታት ዶ ንበል ወላ ዝተፈላለየ ክሳብ ሳይንቲስትን ኩሉ ተራ ሰብ ከም ተራ ሰብ እዮም። ግን ነዚ ኤፒሌፕሲ ዘለዎ ሰብ ከዓ ኣብ ንኣብነት ትምህርቲ ይወሃብ፣ ማሕበራት ኣለዋ። እዚ ሓደጋ መልሓሱ ምስ ኣውፀአ ነኺሱ ከመይ ጌርካ ተብሎ፣ 911 ዲኻ ትድውል፣ ብኡ ቢሎም እውን ዝሞቱን ዝነቕፁን ኣለዉ። ስለዚ ኤፒሌፕሲ ምስቲ ናይ ኣእምሮ ሕማም ንእትዎ፣ በርከ ናይ ብሬን ኬሚስትሪ ስለ ዝኾነ፣ ግን እቲ ጽላለ ዝበሃል ቃል ካብኡ ወፃኢ እዩ። ኣይ ሆፕ መሊሸልካ። ሄሎ፣ ካልእ ሕቶ? ቀጽል። ሄሎ፣ ኣለኹም? ሄሎ፣ ሄሎ፣ ሄሎ። ክቡር ሓውና፣ ሰላማት ንኹላትኩም። ጽቡቕ መግለጺ። ኣብኣ ከይወፀና ከለና እቲኣ ኣብዛ ናይ ሓንጎል ክትገልጻ ዝጸናሕካሲ፣ ከምዚ ሓውና ሓደ ዝበለካ ሕጂ ናይ ሄረዲቲ ናይ ፋሚሊ ከምኡ ዓይነት ሰባት ኣለዉ። ኣነ ዝፈልጦም ከማን ኣለዉ ከምኡ ሰባት። ሕጂ እቲ ስፔሻሊ ከምዚ ሙቐት ክኸውን ከሎ፣ ሕጂ እቲ ሓደ ሰብኣይ ነይሩ ኣነ ዝፈልጦ፣ ሕጂ ሙቐት ክኸውን ከሎ ከምዚ ናይ ሳመር ገለ ውዐት ክኸውን ከሎ ብዙሕ ይዛረብ ገለ፣ ግን ሓዳሩ ከዓ ላይፍ ማለትሲ ኖርማል ሰሪሑ ኣቲ ገለ መለታት ማለት ጽሉላት ጽሉላት ኣይኮኑን ምሽ ኣለካ። ሕጂ እቲ ፋሚሊ ግን ኖርማል ሰባት ግን ኣይኮኑን ማለት እዩ። ሕጂ እዚ ከምዚ ዓይነት ብመድሃኒት ጌርካ ክትከላኸሎ ትኽእል ድኻ ከምዚ ዓይነት? ንሳ ሓንቲ። ካልእ ከዓ ከምዚ ኣብ ናይ ሓንጎል ሕጂ ሲ ሓንጎልና ኣፌክት ዝገብሩ ሕጂ ብዝተፈላለየ፣ ሕጂ ቀዳማይ ሕጂ ሓንቲ ኣንቢበሲ ናይ 10 ነገራት ንሓንጎል ሓደገኛታት ዝኾኑ ገለ ኢሉ ኣቕሪብዎ ነይሩ። ስለዚ ሕጂ ካብ ኣመጋግባ ጉድለት ዝመጽእ እንታይ ስሙ ኣሎ ድዩ? እቲ ምናልባት ዘይምድቃስ ሕጂ ንሓንጎልና ሕማቕ ነገር እዩ። ብዙሕ ነገር እንተ ደኣ ኢናፍ ዘይድቅስ ኮንካ ብዙሕ እንታይ ስሙ ጸገማት ከምጽእ ይኽእል እዩ። ገለ ገለ ሰባት ከዓ ቀጻሊ ርእሶም ዝሓሙ ሰባት ኣሎ። ሕጂ ከምዚ ሕማም መርዘን ገለመለ እናበልካ ኣብ ባህልና ገለመለታት ዝዝውተር ከምኡ ዓይነት ሕጂ ኣብዚ ዓዲ እቶም ዓንተቦ ትገልጾ ነበርካ፣ ፎር ኤግዛምፕል ስቕ ኢሎም እንዳተዛረቡ ይኸዱ ገለመለ። ንሱ ሕጂ ስትረስ፣ ብስትረስ፣ ብዝሒ ስትረስ እንዳተዛረብካ ዝተፈላለየ ስትረስ ተልዩካ። ስለዚ እዚ ከምኡ ዓይነት ዝተፈላለየ ዘጋጥም ሲ ካብ ዘይ ኢናፍ ኣመጋግባ ዋላ ካብ ምግቢ ከማን ይመጽእ ገለ መለታት፣ ገለ ሕጂ ኣፌክት ገለ መለታት ዝኸውን። ሕጂ ቀንዲ ነገር ግን እቲ ናይ ድቃሲ ክሳብ ክንደይ ዓይነት ኣፌክት ክገብረካ ክእል ናይ ሓንጎልካ እንታይ እስሙ? ጽቡቕ ሕቶ እዩ። ሕጂ ቅድም ናይቶም ሰብኣይ ክንምልስ፣ ናብርኡ የካይድ ኣሎ፣ ግን ንበሎ ዊርድ ንብል በዛ ዓዲ ወይ ዘየድሊ ዘረባታት እናገበረ ኢልካኒ። ሕጂ ባህላዊ ኣገባባት ኣተሓሕዛ እውን ኣሎ። ኣብ ሕብረተሰብ ናትና። እቲ ሕሉፍ ከምዚ ክብለካ ዝጸናሕኩ ማይ ጸሎት ይሕጸብ ሰብ፣ ካህን ይኸይድ፣ ሼኽ